ክምሰል ሸማል እንገይስ ኢንተኬ እግል ናርትዕ ወቀይና። ዶል ትትወረብ ረሓትና እግል መርባታ ሴፋይ ንሓዝዎ መስተይ። የሀመና ኦሮ የፈርሀና እምበል ካልእ ርሕማን ምላዕልና እግል ኦሮ ይነምራ ባሕርና። ኑለት አፍያት ንዓፍያ ቀደምና እግል ኦሮ ይነምራ ባሕርና። ኑለት አፍያት ንዓፍያ ቀደምና እግል ኦሮ ይነምራ ባሕርና። እላ ባሕርና ዲማ ሕና ወርሰታ ዕንዳትና ተታጸግበና ራያታ። እላ ባሕርና ዲማ ሕና ወርሰታ ዕንዳትና ተታጸግበና ራያታ። ኦሪሪና አምዕል ዓባይ መጻታ ምን ኢዳያ ለዮም መስሓት ሒዝያታ። ዲብ አልባብኩም ድግላት ዓቅሮ ዕቀሮ ብቱ ከላ ሕሳር ናይኩም አምስሎ። ዲብ አልባብኩም ድግላት ዓቅሮ ዕቀሮ ብቱ ከላ ሕሳር ናይኩም አምስሎ። ሻዕብና የቴ ፍንጌጂ ፎቶ ኮሎ ምን ጽላልና ወአቡይ ነጀፈሮ። ሕልሙ ገበዛ ዲማ ሸላሊት ብጣብ ገብአው ሕማት እግል መታሊት። ሕልሙ ገበዛ ዲማ ሸላሊት ብጣብ ገብአው ሕማት እግል መታሊት። ይትረሳዕና ሽንርብና ናይ ቀዳሚት እት አልባብና ነብር ሀላ መሻዊት። እላ ባሕርና ዲማ ሕና ወርሰታ ዕንዳትና ተታጸግበና ራያታ። እላ ባሕርና ዲማ ሕና ወርሰታ ዕንዳትና ተታጸግበና ራያታ። ኦሪሪና አምዕል ዓባይ መጻታ ምን ኢዳያ ለዮም መስሓት ሒዝያታ። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒትናን ባህግናን እዩ። ምስዛ ፍልይቲ ስነ ጥበባዊ ስራሓት ናይ ወድ ጎረት ከፊትና ኣለና መደብና። ባሕርና ዓይንና እዩ፣ ምርኣዩ ጥራይ እዩ ዘዕግበና እናበለ ክዝይም ጸንሐ። ናይ ብሓቂ ዕምቆት ዘለዋ ደርፊ እያ። ምስ ባሕሪ ዝተሓሓዝ ብዙሕ ቶፒክ ስለ ዘለና እዩ ሎሚ በዚ ከፊትና ዘለና። ናይ ሎሚ ኣርእስቲ ሰፊሕ እዩ ክኸውን። ብሕብረት ኣፍሪካ ጀሚርና ብዓለም ደረጃ ብዙሕ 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 ምንቅስቃሳት እዩ ዝኸይድ ዘሎ። ኩሉ እዚ ንሪኦ ዘለና ድማ ብተዘዋዋሪ ይኹን ብቐጥታ ምስ ሃገርናን ምስ ህዝብናን ኣብ ዓዲ ዘሎን ኣብ ስደት ዘሎን ንኹሉ ክትንክፍ ዝኽእል ትሕዝቶ ስለ ዝኾነ ክሳብ መወዳእታ ምሳና ክትጸንሑ ብኽብሪ ንዕድመኩም። ላይክ ምግባር፣ ሰፖርት ምግባር፣ ሳብስክራይብ እውን ግበሩ፣ ነዚ ቻነል ደግፉ። ናይ ብሓቂ ደገፍ ዘድልዮ ኣሎ። ሳብስክራይብ ዘይገበርኩም ኣለኹም ግበሩ። ናይ ሎሚ መንግስቲ ኤርትራ ተሪር መልስታት ክህብ ጀሚሩ ኣሎ። And I am very very happy። በዚ ኩሉ ክንሪኦ ክንፍትን ኢና። መጀመርያ ግን በተን ዓበይቲ ኣርእስታት ንብለን ዘለና ክንጅምር ክንፍትን ኢና። And that should be this one። በዚ ክንጅምር ኢና መጀመርያ። To President Donald Trump's massive immigration fight, the White House's deportation policy has sparked strong criticism from Pope Francis. In a letter to U.S. Catholic bishops, the Pope condemned the policy, calling it a disgrace and stating that deporting people fleeing poverty, violence, and environmental crisis harms human dignity. Now, while the Pope did acknowledge a nation's right to secure its borders, he emphasized the importance of treating all individuals with respect and fairness. ዶናልድ ትራምፕ መቸም ኣብዚ ዓለም ዘለዉ ሓይልታት፣ ዓለማውያን ሓይልታት ይኹኑ መንፈሳውያን ሓይልታት ይኹኑ፣ ናይ ሰሜን ይኹኑ ናይ ደቡብ፣ ናይ ምብራቕ ይኹኑ ናይ ምዕራብ፣ ብጀካ እታ ናቱ ዕላማን ኣጀንዳን ካልእ ዘገድሶን ዝዓጦን ከም ዘይብሉ፣ ንዓይ ዝመረጸኒ ህዝቢ ኣሜሪካ እዩ። ክመርጸኒ ከሎ ድማ ማጋ ኢለዮ፣ Make America Great Again ኢለዮ። ንሳቶም ድማ yes indeed make America great again ኢሎም መሪጾምኒ ኣለዉ፣ ማንዴት ሂቦምኒ ኣለዉ። እታ ዝኣተኽዋ መብጽዓ ድማ ከተግብራ እየ ብምባል ንኹሉ ከቖጥዕ ፍጹም ስክፍታን ስግኣትን፣ ሕማቕ ዘይስምዖ፣ ኣብ መንገዱ ንዝጸንሐ ግን ረጋጊጹ ክኸይድ ድሕር ዘይብል መራሒ ምዃኑ ድሮ ርኢናዮ ኣለና ኣብዘን ዝሓለፋ መዓልታትን ሰሙናትን ናይ ስልጣኑ። እምበኣር ሕጂ ድማ ሓድሽ መቀናቐንቲ ረኺቡ ኣሎ። ንሱ ድማ ናይ ካቶሊካዊት ርእሰ ሊቃነ ጳጳሳት ናይ ካቶሊካዊት ቤተክርስትያን ፖፕ ፍራንሲስ ኮይኑ ኣሎ። መቸም ቫቲካን ከምኡ ድማ ፖፕ ፍራንሲስ ካልኦት መራሕቲ ናይ ቫቲካን እውን እንተኾኑ ቀጻሊ ኣብ ጉዳይ ናይ ስደተኛታት፣ ንስደተኛታት ግቡእ ቦታኦም ክወሃቦም ኣሎ፣ ትኽክለኛ ምክትታል ክግበረሎም ኣሎ ዝብል ዘረባ ካብ ነዊሕ እዋን ከስምዑ ጸኒሖም እዮም። እንተቲ ቀደም ተሰማዕነት ነይርዎም እዩ። ሕጂ ግን ኮንሰርቫቲቭስ ወይ እውን ዓቃባውያን ናይ ሃገርና ቀዳምነት ዝብሉ መራሕቲ መፂኦም ስለ ዘለዉ እዚ ዓይነት ዘረባ እዚ ተቐባልነት የብሉን ጥራይ ዘይኮነስ ብርቱዕ ግብረ መልሲ ክወሃቦ ጀሚሩ ኣሎ። እዚ ኣብ ጥልያን እውን ኣጋጢሙ ነይሩ እዩ። ሕጂ ድማ ካብ ዶናልድ ትራምፕ ካብቲ ናቱ ሚኒስትሪ ኢሚግሬሽን ዘሎ ዝመፅእ እዩ። ምክንያቱ ካቶሊካዊት ቤተክርስትያን ንባዕላ ብዙሕ ሃጓፋት ስለ ዘለዋ ኣብዚ እዋን እዚ ከምዚ ኢላ ክትዛረብ ከላ ጌጋ ኣይኮነን። ንስደተኛታት ግቡእ ግበሩ ኢልካ ምዝራብ ፀገም ኣይኮነን። ግን እቲ ሕቶ ኣብዚ እዋን እዚ ሃገራት ቀዳምነት ናተን ተቐይሩ እዩ። ጉዳይ ናይ ስደተኛታት ብፍላይ ድማ ዘይሕጋውያን ስደተኛታት ዝብልዎ ዘለዉ ግዜኡን እዋኑን መድረኹን ተወዲኡ ካብ ሕጂ ንደሓር ብስደተኛታት ክእምኖም ዝኽእል ሓይሊ ከም ዘየለ ስምዑ ብዝሕን። No, non ci abbiamo sentito. This will be a disgrace because it makes the poor wretches who have nothing pay the bill for the imbalance. This won't do. This is not the way to solve things. That's not how things are resolved. Sarà una disgrazia. So እቲ ኣገባብ ዝኽተልዎ ዘሎ መንግስታት ብፍላይ መንግስቲ ኣሜሪካ ዝገብሮ ዘሎ መንገድታት ትኽክለኛ መንገዲ ይኮነን። እዚ ከዓ ብጃምላ ንዘይሕጋውያን ስደተኛታት ናብ ሃገርካ ምጥራዝ ከምኡ እውን ነቲ ኣብ ፀገም ዘሎ ህዝቢ ወይ እውን በቲ ዶባት ክመፅእ ንዝደሊ ዘሎ ጠቕላላ ዕድል ከም ዘይብሉ ጌርካ ምዕፃው እዚ ትኽክለኛ መፍትሒ ይኮነን እዮም ዝብሉ ዘለዉ ርእሰ ሊቃነ ጳጳሳት። ኣብ ዘመነ ዶናልድ ትራምፕ ዘረባ እዚ ቅቡል ዘረባ ኣይኮነን። ዶናልድ ትራምፕ ግን ኣይኮነን መሊስዎም ዘሎ። ኣመንቲ ካቶሊካዊት ቤተክርስትያን ዝኾኑ ኣብ ምምሕዳር ናቱ ዘለዉ እዮም መሊሶም ዘለዉ። እንታይ እዮም ኢሎም እስከ ንስማዓዮም። Now, Tom Homan, Trump's border czar, was quick to respond and defend the president, accusing the Pope of hypocrisy. Homan pointed out that the Vatican has a wall to protect itself and that he had no right to interfere in the U.S. border security. He further stated that the Pope should focus on the Catholic Church rather than U.S. immigration policy. So እንታይ እዮም ዝብሉ ዘለዉ? እዚ ቶም ሆላንድ፣ ቶም፣ I don't know, whoever that his name is፣ እቲ ቦርደር ሴሳር ኢሎም ወይ ከዓ ሓላፊ ናይቲ ዶባት ናይ ኣሜሪካ ገይሩ ረቑሕዎ ንዘሎ ማለት እዩ። ንሱ ክምልስ ከሎ ካቶሊካዊ ርእሰ ሊቃነ ጳጳሳት ኣብዚ ጉዳይ እዚ ዝእትዎም ዝኾነ ነገር የብሎምን። ንባዕሎም እቶም ጳጳስ ብመናድቕ ዝተሰርሐ ካንሸሎታት ኣብ ዘለዎ ገዛ እናተቐመጡ ናይ ካልእ ዶባት ንክፈርዱ መሰል የብሎምን ወይ እውን ሂፖክራሲ ወይ እውን ምስልዩነት እዩ። I think ተመሳሳሊ መልሲ እውን ኣብ ጥልያን እቲ ቫቲካን ናይ ብሓቂ ብዛዕባ ስደተኛታት ዝምልከት ተኮይኑ ኢሎም መዓት ስደተኛታት ብኣውቶቡሳት ሰቒሎም ኣብቲ ቫቲካን ኣምፂኦሞም now take care of them፣ ንካልኦት ሰባት ግበሩ ዘይኮነስ ባዕልኩም ግበርዎ፣ ባጀት እንተለኩም ኮይኑ ከቢድ ኣይከቢድን ድማ ሽዑ ይርድኣኩም ብምባል ነቲ ቫቲካን እቲ ኮንሰርቫቲቭ ፓርቲታት ናይ ጥልያን እውን ሓደ ስጉምቲ ወሲዱ ነይሩ፣ ናይ ጆርጅያ ሜሎኒ ማለት እዩ። ሕጂ ድማ ብናይ ኣሜሪካ መንገዲ ዝመፅእ ዘሎ ንስደተኛታት ዝኸውን ሸውሃት ይኹን ቁጠባ የለን ኣብ ኤውሮጳ ይኹን ኣሜሪካ ኣብዚ እዋን እዚ። ብፍላይ ድማ ኣብዚ ናይ ራይት ዊንግ ፖለቲክስ ዝነግሰሉ ዘሎ ግዜ ከምኡ ዝበሃል ንስደተኛታት ንረፊጂ ዝበሃል ዝኾነ ይኹን ሸውሃት ዝኾነ ፖለቲከኛ ንረፊጂ ኢሉ ክዛረብ ተጀሚሩ ዓመተ ስልጣኑን ዕድመ ናይ ስልጣኑን ወዲኡ ኣሎ ማለት እዩ። ስለዚ ኣብ ጀርመን ረእይዎ እቲ ፖለቲካ ከመይ ኢሉ ተቐይሩ ኣሎ። ብሙሉኣቶም ፀረ ስደተኛታት ተቐይሮም ኣለዉ ኩሎም እቶም ፓርቲታት። ዋላ ሓደ ፖለቲከኛ ኣብ ኤውሮጳ ንስደተኛታት ክንሕግዝ ኣለና ዝብል የለን። እዛ ዘረባ እዚኣ ካብ ስልጣንካ ከም ትብንቆር እያ ትገብረካ። So here we go። ናይ ስደተኛታት ዓመት ተወዲኡ እዩ። ኣብዚ እዋን እዚ ንስደት ትሓስብ ዘለኻ ተወዲኡ እቲ መንገዲ። ካብ ሕጂ ሕሳብካ ግበር። I got harsh words for the Pope. Pope ought to fix the Catholic Church. I'm saying this as a lifelong Catholic. I was baptized Catholic. I was first communion as a Catholic, confirmation as a Catholic. He ought to fix the Catholic Church and concentrate on his work and leave border enforcement to us. He wants to attack us from securing our border. He's got a wall around the Vatican, does he not? So he's got a wall around to protect his people. እዚ ትሪእዎ ዘለኹም እቲ ሓለቓ ናይቲ ዶባት ኢሉ ተረቂሕዎ ዘሎ እዩ ዶናልድ ትራምፕ። ሓደ ምሕረት ዘይብሉ ጨካን ሰብ እዩ እዮም ዝብልዎ፣ ብፍላይ ኣብቲ ጉዳይ እቲ። ስለዚ ንኩሉ ስደተኛ ምሒቑ ክሰጉግ ምዃኑ ዝነግር ዘሎ እዩ። ኣማኒ ካቶሊካዊት ቤተክርስትያን ስለ ዝኾንኩ ድማ እዚ ዘረባ እዚ ካብ ቫቲካን ክመፅእ ከሎ ብጣዕሚ ቅጭ ዘምፅኣለይ ዝብል ዘሎ። ምክንያቱ ቫቲካን እንተለዎም ኮይኖም ባዕሎም ይግበርዎ፣ ንባዕሎም ኣብ ካንሸሎታትን ብመናድቕ ዝተወቀበ ገዛውቲ እናተቐመጡ ኣብ ናይ ካልኦት ሃገራት ፖለቲካ ኢዶም ክእትዉ መሰል ዝሃቦም የለን ይብሉ። ኦፍ ኮርስ እቲ ናይ ቫቲካን መርሕነት ጌጋ እንተርእዩ ጌጋ ክብል መሰሉ እዩ፣ ግን መልሲ ከምዚ ክወሃብ ከዓ ትኽክለኛ እዩ። እቲ መንግስቲ ናይ ኣሜሪካ ኣንፃር መርገፂኡ ምዃኑ ፀቕጢ ዝገብረሉ ኮይኑ ተተሰሚዕዎ ክምልሰሉ ከም ዝኽእል። ስለዚ again this question of morality፣ ናይ ሞራል ትእዛዝ ገለመለ ዝበሃል የለን። ዘለናዮ ኣቲናዮ ዘለና መድረኽ ነዚን ወዲ ከምዝን ዝእንግድ ኣይኮነን። ዓለም ዘበኑ ዘበን ሓይሊ እዩ። ሓይሊ ዘለዎ ጥራይ እዩ ከዓ ከም ድሌቱ ክነብር ዝኽእል። ሓይሊ ክንብል ከለና ሎሚ ሓይሊ ንምግዛእ ክንዲ ምንታይ ዋጋ ይኽፈል ከም ዘሎ ኔክስት ቶፒክ። Now, US President Donald Trump wants to ramp up weapon sales to India, especially the F-35 jets. Trump wants to sell these fighter jets to India. They're made by US defense major Lockheed Martin. The F-35 is a fifth generation jet, something that India needs, as we just discussed. But now New Delhi is spoiled for choice here because the Russians have also thrown their hat in the ring. Russia makes the Sukhoi Su-57 jet. It has offered to make it in India for the Indian Air Force. Earlier this week, both jets were showcased at the ከም ንሪኦ ዘለና ናይ ህንዲ ፕራይም ሚኒስተር ኣብ ኣሜሪካ ጉዕዞ ፈፂሙ ነይሩ ኣብ ዝሓለፈ እዋን። ኣብዚ እዋን እዚ ድማ ህንዲ መቸም ሱፐር ፓወር ክትከውን እንድያ ትመጣጠር ዘላ። ሓይሊ ኣለዋ እዩ፣ ግን ስቲል መዓት ተሪፍዋ ኣሎ። ግን ኣይ ቲንክ ፔፐር ታይገር ብልዋ፣ ናይ ወረቐት ሓያል እያ ኮይና ዘላ ክሳብ ሕጂ። ብፍላይ ምስ ቻይና ሓደ ሓደ ግዜ እቲ ሚድያ ስለ ዘለካ ገለ መለ ዓቕሞም ኣይፈልጡን እዮም። ኣነ ህንዳውያን ክሪኦም ከለኹ ብዙሕ እዮም ጠራራዕ ዝብሉ። ቻይና is like in another level ዘሎ ደረጃ እዩ። ጎረቤትካ ስለ ዝኾነ ምስ ቻይና ትመጣጠር ማለት ኣይኮነን። ኤኒወይ ንቻይና ንምግታእ ወታደራዊ ዓቕሚ የድልዮም። ሶ እቲ ወታደራዊ ዓቕሚ ናቶም ድማ ምስ ቻይና ብፍፁም ክወዳደር ዝኽእል ኣይኮነን። ሕጂ ምስ ኣሜሪካ ሕግብግብ እናበሉ ካብ ኣሜሪካ ሓይሊ ክረኽቡ፣ ምክንያቱ ኣሜሪካ ንቻይና ኮንቴን ክትገብር ስለ ትደሊ ዘላ፣ ንኣሜሪካ ምሳኹም ኣለና ኢሎም ካብ ኣሜሪካ ሓፅዋር ንክገዝኡ ብዙሕ ፈቲኖም እዮም። ይሰልጦም ኣይነበረን። ኣብ ዘመነ ዶናልድ ትራምፕ ግን ክሰልጦም ከም ዝኽእል እዩ ዝንገር ዘሎ። The question now is ንሳቶም ነቲ F-35 ዝበሃል ፕሮግራም ንዑ ክወስዱ ነተን ነፈርቲ ክገዝኡ ይሓስቡ ኣለዉ። At the same time ራሽያ ልክዕ ምስኡ ፊፍዝ ጀነሬሽን እየን ክልቲኤን። Su ሱኾይ 57 ትበሃል ድማ ናይ ራሽያ፣ ንሳ ድማ ኣላ። ብዕዳጋ ብዋጋ ከተወዳድሮ ከለኻ እቲ ውድድር ናይ ክልቲኡ ቴክኖሎጂ ተመሳሳልነት ዘለዎ እዩ። ድሓን ንእሽተይ ንስማዓዮ፣ ህንዲ ናበይ ገፃ ከም ትኸይድ ድማ ተቐርቂራ ኣላ። ምክንያቱ ምስ ራሽያ ነዊሕ ዕምቆት ዘለዎ ሽርክነት ኣለዎም፣ ቅርበት ኣለዎም፣ ብዙሕ ሽርክነት ኣለዎም። ምስ ኣሜሪካ ድማ ኣሜሪካ ክትፈትወሎም ካይደልዩ ኣለዉ። ዶናልድ ትራምፕ ክፈትዎም እሞ ካልእ ተወሳኺ ሓገዝ ክገብረሎም፣ እቲ ምስ ቻይና ዘሎ ንግዲ እንድሕር ተኸሲሩ ናብ ህንዲ ንክመፅእ፣ ስለዚ ድዋጆኮ ክፃወቱ እዮም ዝፍትኑ ዘለዉ። The question now is ከመይ ገይሩ ክኸውን እዩ፣ ከመይ ጌርካ ባላንስ ክገብሮ እዩ እዚ? Bangalore Air Show, and this has never happened before anywhere in the world, the F-35 and the Su-57 at the same event. So New Delhi has a choice to make. The offensive F-35 or the defensive Su-57? Which one is better? Who will give us a sweeter deal? And which jet is more suited to India's needs? Our next report tells you. እዘን ክልተ ነፈርቲ ኣብ ባንጋሎር ዝበሃል ከተማ ናይ ህንዲ ሓደ ናይ ኤር ሾው ተኻይዱ ነይሩ። እዘን ክልተ ነፈርቲ ኣብ ሓደ ቦታ ወሪደን ኣይፈልጣን እየን። ምክንያቱ ቶፕ ኖች፣ እተን ዝለዓለ መርሕነት ዘለወን ብሓይሊ ኣየር እዩ። ኦፍ ኮርስ እዚ ፊፍዝ ጀነሬሽን ፋይተር ጀትስ እየን ዝበሃላ። ቻይና ሲክስዝ ጀነሬሽን በፂሓ ኣላ። ሶሪ፣ ሲክስዝ ንክልቲኤን ሓሊፋተን ኣላ ቻይና። በት ስቲል እዚአን ክልቲኤን ኣብ ባትል ቴስትድ እየን፣ ኣብ ዓውደ ኩናት ዝተፈተና ምኩራት። ናይ ቻይና ክሳብ ሕጂ ኣብ ዓውደ ኩናት ኣይተፈተነን። ስለዚ ማዕረቲ ቴክኖሎጂ ኣለዎ ክበሃል ከሎ ባትል ቴስትድ ተደይ ኮይኑ ሓደ ነገር ድማ 100 ካብ 100 ፐርፌክት እዩ ክትብሎ ኣይትኽእልን ኢኻ። ሱኾይ ብፍላይ እዚ Su-57 ዝብል ኣብ ኩናት ናይ ዩክሬን ሙሉእ ብሙሉእ ዝተፈተነን ውፅኢታውነቱ ዝተራየ፣ ስታልስ ማለት ብራዳር ክትሕዞ ዘይትኽእል ወይ እውን ብቐሊሉ ክትሪኦ ዘይትኽእል ነፋሪት ማለት እዩ። ናይ ኣሜሪካ F-35 ድማ ኣብ ኢራንን ኣብ ካልእን ኣብ ብዙሕ ቦታታት እውን ዝተጠቀሙሉ እዩ። ግን ከም Su-57 ዝተፈተነ እዩ ክትብሎ ኣይትኽእልን ኢኻ። Now let's go to report. This picture comes from India's biggest air show that's underway in Bengaluru, the Aero India 2025. It showcases a rare display. At first glance, it may not seem that way. This looks like any other photograph of two fighter jets, though it is anything but. That is the Russian Su-57 Felon, parked at the static display area on the tarmac. And zooming past it in the air is the American-made Lockheed Martin F-35 Lightning II. Both are advanced fifth-generation fighter aircraft made by rival countries. ኦኬ፣ ሕጂ እንታይ ኢና ንርኢ ዘለና? እዚ ትርእይዎ ዘለኹም ክልተ ኣብ ሓደ ቦታ ዘይረኣያ ነፈርቲ ኢና ንርኢ ዘለና። ሶ እዚ ትርእይዎ ዘለኹም ዝትንስእ ዘሎ F-35 ዝበሃል ዝበለፀ እዩ። እቲ ኣብ መሬት ዘሎ ድማ Su-57 ዝበሃል ናይ ራሽያ፣ ክልተ ኣብ ዓለም ዝበለፃ ነፈርቲ ኩናት ዝበሃላ እየን። ሶ ኣብ ራሽያ ምርኢት መፂአን ነይረን። ክልቲኤን ድማ፣ ኖ፣ ኣብ ህንዲ ኣብ ምርኢት መፂአን ነይረን። ክልቲኤን ድማ ህንዲ ካብ መን ከም ትገዝእ ከቢድዋ ኣሎ። F-35 ማለት ባንክኻ ዝዕኑ ኣዝዩ ክቡር ፕላትፎርም እዩ፣ ኣዝዩ ክቡር ቴክኖሎጂ እዩ። በንጻሩ ናይ ራሽያ Su-57 ማኔጀብል፣ ካብቲ ኣጸቢቑ ዝጎድል ዋጋ ዘለዎ፣ ልዕሊ ኩሉ ድማ ኣብቲ ሃገር ንሳ ንህንዲ ኣብ ዓድኹም ከተፍርይዎ እውን ክንሕግዘኩም ኢና ኢሎሞም ኣለዉ። ስለዚ ብጣዕሚ ኮምፔቲቲቭ ነገር ኢና ንርኢ ዘለና። ህንዲ ናበይ ገጻ ክትከይድ ትኽእል ድማ እቲ ዘሎ ጂኦፖለቲካዊ ምንቅስቃሳት እዩ ክውስኖ ዝኽእል። እዚ ድማ ኣሜሪካ ንህንዲ ክትሕዛ ብዙሕ እያ ትፅዕር ዘላ። ምክንያቱ ንቻይና ኮንቴይን ንክትገብር ንህንዲ ክትሕዛ ኣለዋ፣ ንራሽያ ንክልቲኤን፣ ንራሽያ ድማ ኣመና ኣብ ቻይና ከም ዘይትፅጋዕ ክትገብራ እያ ክትፍትን። በንጻሩ ራሽያ ድማ ንህንዲ ሙሉእ ብሙሉእ ኣብ ኣሜሪካ ንኸይትኣቱ ይፍትኑ ኣለዉ። ቻይና ድማ ብመንገዲ ህንዲ ገይሮም ይሰርሑ ኣለዉ። ሶ ኣዝዩ ኣገራሚ ዝኾነ ውድድርን ጂኦፖለቲካዊ፣ ቴክኖሎጂካዊ፣ ወተሃደራዊ፣ ቁጠባዊ ምንቅስቃሳት ኢና ንርኢ ዘለና። And this is going to be very interesting time። ምክንያቱ እዚ ዓይነት ወተሃደራዊ ሓይሊ ኣብ ሃገራት ክረአ ከሎ ንኣሽቱ ሃገራት ብዙሕ ምርጫ እዩ ዝወሃበን ዝረኽባ። ምክንያቱ ኣሜሪካ በይኑ ዝእዝዞ ዓለም ዕድል ኣይህበካን እዩ ነይሩ። ሎሚ ግን ብዙሓት ካልኦት ሓይልታት ስለ ዘለዋ እንታይ ክኸውን ዝኽእል ምርጫታት ኣለካ ማለት እዩ። And there you go, Putin is becoming a central figure ኣብዚ ሕጂ ማለት እዩ። ጉዕዞ ናይ ብሪክስ ዝበሃል ኣሎ፣ ኣሜሪካ ኣሎ፣ ኢንድያ ኣሎ፣ ራሽያ ኣሎ፣ ቻይና ኣሎ። So እቲ ውድድር ካብ ናይ ሎሚ ንላዕሊ ክድይብ ኣይክእልን እዩ። So it's a very very interesting time and ክልቲአን እዘን ነፈርቲ ሓንቲ ነገር ክጠቕሰልኩም ድሕሪ ኮይነ፣ ከም ትሪእዎ ዘለኹም እቲ ዋጋ፣ እቲ ናይ ኣሜሪካ versus Russian SU እቲ ዋጋ ክትሪኦ ከለኻ ናይ ኣሜሪካ 50 ሚልዮን to 110 ሚልዮን ክኸውን ከሎ፣ እዚኣ ድማ ናይ ራሽያ ድማ 35 ክሳብ 40 ሚልዮን። ስለዚ ፍርቂ ዋጋ እያ እታ ናይ ራሽያ። ስለዚ መብዛሕትኡ ሰብ ሎጂካል ክሓስብ ከሎ ኣይናይ ዘዋፅኣኒ እንድሕር ኢልካ፣ it's pretty much straightforward። ቴክኖሎጂ ተወዳዳርነት ዘለዎ እንድሕር ኮይኑ፣ እቲ ዋጋ ፍርቂ ዋጋ ናይ ራሽያ እንድሕር ኮይኑ፣ ልዕሊ ኩሉ ድማ ናይ ራሽያ ካብ ኣሜሪካ ፀቢቑ ውሕስነት ክበን ስለ ዝኽእል ሃገራት ንዑ ክመርፃ ከም ዝኽእላ እውን ምግማት የድሊ። ኣብ መወዳእታ ሓንቲ መፈላለይት ነጥቢ ክበኩም ብኣገረ ክፍለ፣ እተን ክልቲአን ነፈርቲ እንታይ እዩ ዝፈላልየን እንድሕር ኢልካ፣ ናይ ራሽያ ንዲፈንስ እያ ትሕግዘካ፣ ናይ ኣሜሪካ ግን ንኦፈንስ፣ ኦፈንሲቭ፣ ሞር መጥቃዕቲ ንክትገብር። ኣሜሪካ ሓይሊ ንዓና ዝሃርም ኣሎ ዝብልዎ ስለ ዘይብሎም ከጥቅዑ ጥራይ እዮም ዝዳለዉ። ወተሃደራዊ ሓይሊ ናቶም ኩሉ ግዜ ንመጥቃዕቲ እዩ ዝጠቕመካ። ራሽያ ግን ካብ ኣሜሪካ ክመፆም ዝኽእል መጥቃዕቲ ከመይ ጌርካ ትከላኸል ስለ ዝኾነ፣ እተን ናይ ራሽያ ንምክልኻል እየን ዝጠቕማኻ። ስለዚ ንበዓል ኤርትራ መብዛሕትኡ ግዜ ንምክልኻል ዘተኮራ እቲ ናይ ራሽያ ተመራፅነት ከም ዘሎ በዚ እውን ይርቋሕ እዩ። እዚ ኣገዳሲ እዩ። So ዓለምና ከምዚ ኢላ ከላ፣ ኤውሮጳ ከዳ ኣበይ ቦታ ኣሜሪካ በዚ ትንቀሳቐስ ኣላ ክንብል ከለና በዚ ንጀምር። States plans to push ahead with talks with Russia aimed at ending the war in Ukraine. This after Secretary of State Marco Rubio spoke on the phone with Russian Foreign Minister Sergei Lavrov. Rubio is currently in Israel on a tour of the Middle East. He's due to travel on to Saudi Arabia in Israel on So እንታይ ኢና ንርኢ ዘለና? ድሮ ኣሜሪካ ኣብ ዘበነ ዶናልድ ትራምፕ ቅልጡፍ ስጉምቲ ከም ትገብር በዚ ኢኻ ትርኢ። ቭላድሚር ፑቲንን ዶናልድ ትራምፕን ብቴሌፎን ርክብ ገይሮም፣ ኤውሮጳ ድማ ኣብ ሚኒክ ሴኩሪቲ ኮንፈረንስ ተኣኪቦም ምኒን ክብሉ ቀኒዮም። ኣሜሪካ ግን ነቲ ምኒን ናቶም ዕሽሽ ብምባል ሚኒስትሪ ጉዳያት ወፃኢ ናታ ማርኮ ሩቢዮ ናብ እስራኤል ከይዱ ኣሎ። እቲ ዕላማ ድማ ናብ ስዑድያ፣ ድሕሪ እስራኤል ናብ ስዑድያ ክኸይድ እዩ። ምስ መን ክራኸብ? ምስ መዘንኡ ሚኒስትሪ ጉዳያት ወፃኢ ናይ ራሻ ሰርጌይ ላቭሮቭ ክራኸብ እዩ። Oh my God፣ ኤውሮጳ ድኻም ልቢ ከየጥርየሎም ጥራይ ዝፈርህ ዘለኹ። ልስን ኣብዚ ከመይ ገይሮም የጉርዑ ኣለዉ። ኣውያት ናቶም ዳርጋ ኣብዚ ንስማዕ ድሓን ከመይ የእውዩ ኣለዉ። European governments have hit back at JD Vance after the US vice president lectured political and military leaders on free speech at the security conference in Munich. Instead of talking about Russia or Ukraine, Vance accused Europe of stifling freedom of expression and urged governments to cooperate with the far right. Well, to unpack everything that's been going on at the conference, our international affairs commentator Doug Herbert joins me now on set. Hi, Doug. ሕጂ ኤውሮጳውያን ብዝተፈላለየ መንገዲ መልሲ ይህቡ ከም ዘለዉ እዩ ዝንገር። ክልተ ነገራት ክንርኢ ኢና። መጀመርያ እዚኣ መልሲ ንስማዕ። Migration, saying European voters never chose to open the floodgates of their borders to migrants. Take a listen. In Britain and across Europe, free speech, I fear, is in retreat. So I come here today not just with an observation, but with an offer. And just as the Biden administration seemed desperate to silence people for speaking their minds, so the Trump administration will do precisely So ንኤውሮጳውያን ኣክንዲ ንራሽያን ንኻልእን ትነቕፉ፣ መጀመርያ ኣብ ውሽጥኹም ዘሎ ጸገም ፈትሑ። ንሱ ድማ ዜጋታትኩም ዝሓትኹም ዘለዉ ክትገብሩ ፈትኑ። ንዲሞክራሲ ክትጨውዩ ክንዲ ትፍትኑ፣ ኣብ ሩሜንያ ዝገበርኩሞ፣ ሕጂ ድማ ኣብ ጀርመን ትፍትንዎ ዘለኹም፣ ህዝቢ ዝደልዮ ዘሎ ፓርቲ ንምዕፋን ትጽዕርዎ ዘለኹም፣ ስቕ ኢልና ክንርእየኩም ኣይኮናን። መሻርኽቲ ኢና ክንብል ተኮይና፣ እንታይ መሰረት ናይ መሽርክነትና? ኮመን ቫልዩስ ወይ እውን ሓበራዊ ክብርታት ኣለና ክንብል ከለና፣ ክብርታት፣ ሓበራዊ ክብርታት ንብሎ እንተደይ ዓቂብኩሞ፣ ሓበራዊ ዕላማ እውን ክህልወና ኣይክእልን እዩ ብዘስምዕ፣ ኣክንዲ ንፑቲን ክንቀትሎ ክሕግዘኩም እየ፣ ከምዚ ክንገብረኩም ኢና ዝብሎም፣ ኖ፣ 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 እስኻትኩም ኢኹም ጸገም ኮይንኩም ዘለኹም። ዶናልድ ትራምፕ ድማ ነዚ ሽግር እዚ ከይፈትሐ ካልእ ስጉምቲ ምሳኹም ክገብር ድልውነት የብሉን ብምባል፣ ጸገምኩም ካብ ቻይና ኣይኮነ ካብ ራሻ፣ ኣብ ውሽጥኹም ብትኸድዎ ዘለኹም ጸገም እዩ ብምባል፣ ሓደ ትምህርቲ ዘስምዕ፣ ካልኣይ ድማ ካብዚ ዝኸድዎ ዘለኹም ተኸይድኩም ኣሜሪካ ኣብ ጎንኹም ከም ዘይትህሉ ብዝብል ሓውሲ መርድእ ይሂብዎም። ኤውሮጳውያን ድማ መልሲ ሂቦምሉ እዮም፣ ግን ብኣፍካ ክትምልስ ትኽእል ኢኻ፣ ብተግባር ግን እንታይ ክትገብር ትኽእል እዩ ትሕቶ። ኣሜሪካ ብተግባር ንኽምልሱ ድልዋት ስለ ዝኾኑ እዮም ብኣፎም ዝዛረቡ ዘለዉ። ኤሮጳ ድማ ናብ ክኸዶ ዝኽእል የለን ዘስምዕ። ናይ ብሓቂ ኤሮጳውያን ከምዚ ዓይነት ውርደት ኣጋጢሞም ኣይፈልጥን እዩ። ኩሉ ኤሊት ናይ ኤውሮጳ ሕማም ርእሲ እዩ ሒዝዎ ዘሎ። ንሓን ንስማዮም ኣብዚ። There is a new sheriff in town, and under Donald Trump's leadership, we may disagree with your views, but we will fight to defend your right to offer it in the public square, agree or disagree. Well, Vance's speech did not go down well with his audience, especially German leaders such as the country's defense minister. Diese Demokratie This democracy was put in question by the vice president in front of all of Europe. He spoke about the annulment of democracy. And if I understood him correctly, he compared conditions in parts of Europe with those in authoritarian regimes. Meine Damen und Herren, This is not acceptable. ሶ ሚኒስትሪ ምክልኻል ናይ ጀርመን ሓደ ካብቶም ብተሪሩ ነቲ ኩነታት ዝተቃወመን ግብረ መልሲ ዝሃበን እዩ ነይሩ። ኩነታት ናይ ኤሮፓ ከምቲ ሚኒስትሪ ምክልኻል ናይ ኣሜሪካ ዝብሎ ዘሎ ዘይኮነ፣ እዚ ቅቡል ዘረባ ኣይኮነን፣ ንሕና ድማ ኣይንቕበሎን ኢና ብምባል ብፍላይ ኣብ ውሽጣዊ ፖለቲካ ናይ ጀርመን ብቐጥታ ክፃወቱ ጀሚሮም ስለ ዘሎ ኣሜሪካ፣ እዚ ከዓ ንዓመታት ኤሮጳ ዝገብርዎ ዝነበሩ እዩ። ኤቭሪ ታይም ነዚ ክሰምዕ ከለኹ ኣነ ሓጎስ እዩ ዝስምዓኒ። ምክንያቱ taste of your own medicine ይበሃል። ንስኻ ትጥቀመሉ ዝነበርካ መርዚ ናባኻ ተመሊሱ ክሃርመካ ከሎ ኢና ንርኢ ዘለና። ኩሉ እዚ ዝገብሩ ኤሮፓ ኣብ ካልእ ሃገራት ከይዶም ሬጂም ቼንጅ ደድሕሪ ኣሜሪካ እናኸዱ መንግስታት ንምቕያር ንሃገራት ዕግርግር ኣብ ምፍጣር መሳርሒ ነይሮምን ይሰርሑ ነይሮምን። ልዕሊ ኣሜሪካ ድማ ጭቆናን ግዝኣትን ናይ ኣፍሪካ ብኣታቶም እዩ ዝብገስ ነይሩ። ሕጂ ድማ ልክዕ እታ ኣሜሪካ ምስኣ ኮይኖም ንካልኦት ሃገራት ዝርብሹ ዝነበሩ እታ ፀገሞም እታ ንሶም ዝገብርዋ ዝነበሩ ኣብ ነብሶም መፅያቶም ኣውያት ኮይና ኣላ። ሕጂ ሰብ ስምዕዎ ኣብዚ ከመይ ኢሎም እዮም። Now, DW's chief international editor Richard Walker standing by. Richard, the U.S. Vice President's speech came across at times like a lecture to Germany and other European nations, talking to the audience. People were not impressed. Yeah, Brent, and I thought to talk about this, I wanted to bring you into the conference hall where he made the speech. This is where all of the rows where people were sitting and where, yeah, those kind of stony faces that you saw on the feed. I was also watching on the feed because very few journalists were able to get in here for that, because this was really the high point of this entire reception. Everybody afterwards was talking about this speech, what Trump administration, about Ukraine, about the things you've just been talking about with the other guests. What they didn't expect was a speech that was 95%, almost the whole speech was accusations about democratic standards, freedom of speech within Europe. And I think that, yeah, there was really quite a bit of shock in the audience here that some kind of new kind of culture war across the transatlantic had been declared on this day in Munich. Exactly. So ብሓፈሻ እቲ ህዝቢ እቶም ተሳተፍቲ ኣብኡ ዝነበሩ ሃይ ለቨል ሴኩሪቲ ኤክስፐርትስ፣ ፖለቲከኛታት፣ መራሕትን ጀነራላትን ገለን እዮም ነይሮም። ስለዚ ብምልኦም ሾክድ ከም ዝኾኑን ናይ መወዳእታ እታ መፍትሒ ድማ ኣብኣ እዮም ፅበይዋ ነይሮም። ምክንያቱ ብዓብዩ ዶናልድ ትራምፕ ፖሊሲ ናቱ ኣብዚ ሴኩሪቲ ናይ ኤሮፓ፣ እዚ ናይ ትራንስ ኣትላንቲክ ዝበሃል ከመይ ክኸውን ዝብል ንፁር ዝኾነ መርገፂ ሂቦም፣ ዳርጋ ንሕና ንብለኩም ተዘይጌርኩም ናብ ጥፍኣትኩም ዕዝር በሉ፣ go to hell ብምባል ተሪር መርገፂ ናይ ኣሜሪካ ሰሚዖም ናብዚ ንየማንን ንፀጋምን ከጉርዑ ይረኣዩ ኣለዉ። ዝግበር ግን የለን። Let's begin with JD Vance's speech because Europe is still reeling. Europe for the world, and departing from all norms, not just of civility and diplomatic niceties, but just norms that have been norms of decency and humanity in Europe, shared values between the U.S. and Europe. Look, what did JD Vance do? He essentially made a raw meat, hardline, MAGA campaign-style speech to one of the most prominent international economic forums, security forums in the world, in Munich. He lashed out against what he saw as European retreat on free speech. So basically, ብሓፈሻ እንታይ እዮም፣ ኤሮፓውያን ብጣዕሚ ብዓብዩ ኣይተዋሕጠሎምን፣ ኣውያት ጀሚሮም ኣለዉ። እቲ ኣውያት ናቶም ናብ መን ክበፅሕ ይኽእል፣ መን ከ መፍትሒ ክቦም ይኽእል? Very, very delicate question, and we don't know እዚ ነገር እዚ ናበይ ገፁ ክኸይድ ከም ዝኽእል። But the most important thing ኣብዚ ነገር እዚ ንሪኦ ዘለና ኤሮፓን ኣሜሪካን ከብድን ሕቆን ኮይኖም ኣለዉ። ስለምንታይ ከም ንሪኦ ዘለና ኣሜሪካ ንኤሮፓ ብግልፂ ዲስሪስፔክት፣ ክብረት ኣብ ልዕሊ ኤሮፓ ከም ዘይብላ፣ ንመራሕቲ ኤሮፓ ድማ ዶናልድ ትራምፕ ብፍፁም ክብረት ከም ዘይብሉ ኣብ ሕቡእ ኣጀንዳ ዘይኮነ ብግልፂ እውን ዲስሪስፔክት ክገብሮም፣ ዲሞክራሲ ዘይርድኡ ብሽም ዲሞክራሲ ቢሮክራትስ መሊኦም ዘለዉ ኣብ ስልጣኖም፣ እዞም ሰባት እዚኣቶም ድማ ኣብ መወዳእታ ንዲሞክራሲ ዝውክሉ፣ ንኤሮጳ ዝውክሉ፣ ንህዝቢ ኤሮጳ እውን ትውክሉ ይኮንኩምን፣ ምክንያቱ ድሌት ህዝብኹም ስለ ዘይትገብሩ ዘለኹም ብምባል እታ መርዚ ፈንዮምሎም ኣለዉ። ምናልባት እዚ ኩነታት እዚ ንመን ክጠቅም ይኽእል ኸውን ኢሎም ዝዛረብሉ ዘለዉ እስካብ ዝስምዑ። Let's talk now to Isabel Hilton, who's founder of China Dialogue. Good to see you again, Isabel. Welcome back to the program. So lots going on in Munich. Let's talk about what China's foreign minister's been up to. He's had a raft of meetings. What is China hoping to get out of this conference? Well, I think what China is manifestly getting out of this conference is a much improved relationship with Europe. Things have been pretty frosty pretty much since the pandemic, and the announcement recently that Lu Shaye, who was noted as a wolf warrior ambassador in France, had been appointed to the European Union, made people slightly sit back. But Wang Yi has come in following two ብግምጣሉ ናይ ቻይና ነገር ከ እንታይ እዩ ኮይኑ፣ እዚ ኮንፈረንስ እዚ ንቻይና ብኸመይ ጸሊዋ ንዝብል፣ ቻይና ሓንቲ ከይሰርሐት ከላ ኩሉ እቲ ነገራት ንዓዓ ይገጣጠመላ ከም ዘሎ እዮም ዝነግሩ። ቻይና ኣብዚ እዋን እዚ ዘረባ የድልዮም እዩ። They just have to remain ኣብቲ ቦታታት ጥራይ ክመፁ እዩ ዘለዎ እምበር ምዝራብ የድልዮም እዩ፣ ፕሮፓጋንዳ የድልዮም እዩ። ምክንያቱ ኣብ መንጎ ኣሜሪካን ራሽያ፣ ኣብ መንጎ ኣሜሪካን ኤውሮጳን ዝኸይድ ዘሎ ኩናት ንቻይና ፐርፌክት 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 ሲቹዌሽን እዩ። ስለምንታይ? ኣብ መንጎ እዚኦም ክልተ ሓባራዊ መርገፂ ንቻይና ሽግር ክፈጥረላ ይኽእል እዩ፣ ፀገም ክገብረላ ይኽእል እዩ፣ ብድሆታታ ከኽብዶ ይኽእል እዩ። ኣብ መንጎ ክልቲኦም ዘጋጥም ባእሲ ድማ መፍቶት ናይ ቻይና እዩ። ስለዚ ኤውሮጳ ሓንቲ ምርጫ ጥራይ ዘላቶም ኣብዚ፣ ካብ ኣሜሪካ ንኽፍለዩ ኣይክእሉን እንድዮም። ብመስማራ ፅቡቅ ጌራ ኣሲራቶም እንድያ። ግን እንታይ ክገብሩ ይኽእሉ? ምስ ቻይና ዘለዎ መርገፂ በቲ ኣሜሪካ ትደልዮም ከይከዱ ይኽእሉ እዮም። ስለዚ ኣብኣ ንኣሜሪካ ሓደጋ ከውድቑላ ይኽእሉ እዮም። ምክንያቱ ኣሜሪካ በይኑ ንቻይና ዋላ ሓንቲ ክገብሮ ኣይክእልን እዩ፣ ዋላ ብቁጠባ ዋላ ብወታደራዊ ዓይኒ። ንኤውሮጳ ንካልእ ዓለምን ኣብ ድሕሪኡ ሒዙ ግን እገዳታት ብምግባር ነቲ ቁጠባ ናይ ቻይና ኣብ ምዝሕሓል ወይ እውን ንዑ ኣብ ምድኻም ገለ ግደ ክፃወት ይኽእል ይኸውን እዩ። ብዓብዩ ድማ ኣሜሪካ ናብ ኤውሮጳ ንቻይና ኣይትኺዱ ብምባል ነቲ ቢዝነስ ናይ ኤውሮጳ ንኣሜሪካ ስለ ትስሕቦ ንኣሜሪካ የርብሓ እዩ። ስለዚ ኤውሮጳ ኣድቫንተጅ ኣለዎም እዩ ነዚ ኩነታት እዚ ክብዱ። ቻይና ግን ኣብ ጉዳይ ናይ ራሻ ብስቕታ ትኸስብ ኣላ። ምክንያቱ they know ምስ ፑቲን ኣብቲ ግዜ ፀገሙ ዝበለፀ ዲልስ ገይሮም፣ ናይ ዓመታት ናይ 20 30 ዓመት ዓበይቲ ዲልስ ገይሮም፣ ናይ ጋዝ ድዩ፣ ናይ ገለመለ ድዩ፣ ናይ ኤነርጂ ድዩ፣ ናይ ትሕተ ቅርፂ ድዩ፣ መዓት ዲልስ ገይሮም ዕምቆት ናቶም ኦል ዌዘር እቲ ዝዓበየ ስትራቴጂካዊ ስምምዕ ገይሮም እዮም። ስለዚ ዶናልድ ትራምፕ መፅዩ ነቲ ንነዊሕ ተሓሲቡ ብርቀት ዝስራሓሉ ዘሎ ናይ ፑቲንን ናይ ፕሬዚደንት ሽን ክራክ ገይሩ ንዕዑ ክፈላልዮ ዝኽእል ኮምፔተንስ ዓቕሚ ከም ዘይብሉ ይፈልጡ እዮም። ስለዚ ንግዚኡ ፑቲን ክፃወተሉ ምዃኑ ኣጆኻ ኣብ ጎንኻ ኣለና ኢሉ ነቲ እገዳታት ናቱ ከጉድሎ ክፍትን እዩ። And then ቻይና ድማ ኢንዳይሬክትሊ ክትከስብ እያ። ምስ ኤውሮጳ ድማ ተመሳሳሊ ኣብ መንጎ ኤውሮጳን ኣሜሪካን ዝፍጠር ዘሎ ጋፕ እናገፍሐ እንድሕር ከይዱ ኤውሮጳውያን ዶናልድ ትራምፕ ንዝብሎም ዘሎ ኩሉ ከይሰምዑ ይኽእሉ እዮም። እዚ ከዓ ንቻይና ዝበለፀ ዕድል እዩ። ስለዚ ቻይና ሓንቲ ከይገበረት ዝበለፀ ኣውትካም ይመፅእ ኣሎ። መመሊሱ ድማ ነቲ ሓይሊ ናታ ነቲ ሶፍት ኤንድ ሃርድ ፓወር ናታ የሐይሎ ኣሎ ማለት እዩ። Senior US officials who were so discourteous, so rude, and so ill-informed that, frankly, it's played greatly to China's benefit. So China has been able to present itself as a reasonable, steady, sober power, willing to help to hold up, you know, to maintain the multilateral order, willing to play a role, though as yet undefined, in the conflict in Ukraine. And, frankly, looking at the list of officials that Wang Yi has met, you know, he's pretty much touched everybody that matters in those discussions and in the discussion. So ቻይና ብትኽክል እቲ ኩነታት ንናቶም ፌቨር ንናቶም ኩነታት ብዝምጥን ፅቡቕ ይኸደሎም ኣሎ። እዚ ከዓ እንታይ እዩ? ርእስኻ ድንን ኣቢልካ ትዕቢት ገዲፍካ ብለባማት ሰባት ተወኪልካ እንድሕር ከይድካ ብዝሰራሕካዮ ጥራይ ኣይኮንካን ትዕወት። ሓደ ሓደ ግዜ ስቕታ ስለ ዘይተዛረብካ እውን ዓወት የምፅኣልካ እዩ። ቻይና ድማ ውሑድ ቃላት ኣብ ዝምልከቶ ቦታታት ጥራይ ትኸይድ እያ፣ ግን ውሑድ ቃላት እያ ትድርቢ። ስለዚ ኣገይን ቻይና ነቲ ነገር ብጥንቃቐ ዝሕዝዎን ብጥንቃቐ ዝኸዱን ሃገራት እዮም። ሃንደበት ነገር ዝገብሩ ይኮኑን። ፊሎዞፊካሊ ዝተመርሐ መርሕነት ዘለዎም ናይ ነዊሕ ዓመታት ታሪኻዊ ሰረት ዘለዎን ካብ ታሪኹ ብዙሕ ተማሂሩ ነቲ ካብ ታሪኽ ዘጋጠመ ጌጋታት ንኸይደግም ብልዑል ጥንቃቐ ብልዑል ስትራተጂ ብርቀት ሓሲቡ ዝንቀሳቐስ መንግስቲ ኢና ንርኢ ዘለና። ዓንዳሪ መንግስታት ኣብ ኤውሮጳን ኣሜሪካን ድማ ንሓድሕዶም ክባልዑ ንርኢ ኣለና። ብግምጣሉ ኣሜሪካ ኣካይዳ ንዞባና እንታይ ክመስል ይኽእል ድማ በዚ ንርአ ድሕሪኡ ኣብቲ ውሽጣዊ ጉዳይ ናይ ኣሜሪካ ክንኣቱ ስለ ዝኾንና። Rubio is currently in Israel on a tour of the Middle East. He's due to travel on to Saudi Arabia, where reports say he'll start the talks with Russian negotiators. This news comes ahead of the last day of the Munich Security Conference, where key discussions centered on Ukraine and European security challenges. Ukrainian President Volodymyr Zelensky firmly rejected any idea of a peace deal coordinated without Ukraine and Europe's involvement and warned against separating European ብሓፈሻ ዩክሬን ኤሮጳ ንዩክሬን ሓቂፎም ተሪፎም ካልእ ዝሓዝዎ ነገር የብሎምን። እቲ ጉዳይ ድማ ኣሜሪካ ድሮ መርገፂ ናታ እዚ ማርኮ ሩቢዮ ኣብኡ ዝነበረ እዩ። ስለዚ እቲ ጉዳይ ስለተወደአ ንዑ ገዲፉ ንእስራኤል ከይዱ፣ ካብ እስራኤል ስዑድያ ክኸይድ እዩ፣ ናብ ኢማራት ክኸይድ እዩ። ኣብኡ ድማ ሓድሽ ዋዕላ ክግበር እዩ ኣብ ስዑድያ፣ ንጆርዳን፣ ንግብፂ፣ UAE፣ ቀጠር ዘማእከለ ከመይ ጌርና ንጉዳይ ናይ ጋዛ ናበይ ገፅና ክንወስዶ ንኽእል ዝብል ኣርእስቲ ንዑ ዝምልከት ክገብሩ እዮም። So in general እቲ ጉዳይ ናበይ ክኸይድ ይኽእል ይኸውን፣ it's going to be very very important። ኣብዚ ሓንቲ ሪፖርት ነይራትኒ፣ ድሕሪኡ ሓደ ሓደ ነገራት ክውስኽ ክፍትን እየ። I don't know where that report could be, but give me a second. All right, I think ኣብዚ ኣላ። U.S. Secretary of State Marco Rubio has arrived in Israel as part of a tour of the Middle East. He's meeting with political leaders to discuss efforts to free the remaining Israeli hostages and implement the next stage of the Gaza ceasefire. He's also expected to talk about Trump's controversial plan for the U.S. to take over Gaza and relocate the Palestinian population, a proposal that Arab states have condemned. ከም ንሪኦ ዘለና ጉዳይ ናይ ዶናልድ ትራምፕ ንጋዛ ኣሜሪካ ክትወስዳ፣ እቲ ህዝቢ ድማ ናብተን ሃገራት ዓረብ ክኸዱ፣ ብፍላይ ናብ ጆርዳን ናብ ግብፅን ዝበሎ ሓሳብ ክሳብ ሕጂ ኣይተሰረዘን ኣሎ። ስለዚ ማርኮ ሩቢዮ ናይ ቀዳማይ ጉዕዞ ናቱ ናብ ማእከላይ ምብራቕ ብእስራኤል ጀሚሩ ኣሎ። እቲ ጉዳይ ድማ መሊሶም ክሰርሕሉ ምዃኖም እዩ ዝንገር ዘሎ። DW correspondent Emily Gordeen joins me now from Jerusalem. Emily, what can we expect from the U.S. Secretary of State's visit to Israel today? Well, the ceasefire deal between Israel and Hamas really isn't getting any easier. The negotiations for the second phase of the deal were meant to begin on the 3rd of February. ጉዳይ ናይ እስራኤላውያን ከምኡ ድማ ናይ ፈለስጤም፣ ብፍላይ ድማ ናይ ጋዛ እቲ ሲስፋየር ዝነበረ ናበይ ገፁ ክኸይድ ይኽእል ነብሱ ዝኸኣለ ሕቶታት ዘልዕለሉ ኣብ ዘሎ ግዜ፣ ኣሜሪካ ድሮ መርገፂታት ናታ ብዝቐልጠፈ ፍጥነት ንምትግባር ትጓየ ከም ዘላን ንዞባና ብፍላይ ንማእከላይ ምብራቕ ኣብቲ ናይ ኣሜሪካ ናይ ዶናልድ ትራምፕ ስትራተጂ ልዑል ኣገዳስነት ዘለዎ ዞባ ከም ምዃኑ መጠን፣ ግብፂ ድማ ኣብቲ ናቱ ኣጀንዳ ብቐረባ ትሳተፍ ዘላ ሃገር ስለ ዝኾነት፣ ከምኡ ድማ ስዑዲ ዓረብ ሕጂ ናይ ዶናልድ ትራምፕን ፑቲንን ርክብ እውን ከተእንግድ ትኽእል ሃገር ስለ ዝኾነት፣ እቲ ሰንትራል ስቴጅ ናይ ዶናልድ ትራምፕ ካብ ሃገሩ ወፃኢ ኣብ ማእከላይ ምብራቕ ብምዃኑ፣ ንሕና ድማ ኣብቲ ከባቢ ምህላውና ብቐጥታ ይኹን ብተዘዋዋሪ ፅልዋ ክህልዎ ከም ዝኽእል ንኤርትራ ምርዳእ ከድልየና እዩ። But again እዚ ነገራት እዚ ሃንደበት ዘጋጥም ዘሎ ወይ እውን ብፍሉይ ሕጂ ነዚ ኩነታት ተባሂሉ ዝፍፀም ዘሎ ከም ዘይኮነ ክንርኢ ኢና። ቁሩብ ትለይ ኣብ ናይ ኣሜሪካ ፖለቲካ ተመሊስና ምስዚ ሕጂ ዘሎ ኩነታት ክኸይድ ዝኽእል እስከ ንስማዕ። Well, listen to this. Speaking of not laying hands, but laying people off. Or hangovers that are not going to go away. That's right. Well, DOGE this week is laying off, get this, 3,600 probationary employees, 4,000 employees retained. And so then the savings is $600 million. እቲ ኣነ እዚ ቁፅሪ ሚልዮንን ቢልዮንን ዝብል ኣብ ኣሜሪካ፣ ብፍላይ ብመንግስቲ ኣሜሪካ ክትዛረብ ከለካ ልክዕ 5 ቅርሺ፣ 500፣ 600 ትዛረብ ከም ዘለካ ጌርካ ውሰዶ። ኣብ ዝኾነ ይኹን ኢሎን ማስክን እቲ ቲም ናቱ ዶጅ ዝበሃልን ዝኸድዎ ክንደይ ገንዘብ እዮም? ቢልዮን፣ 500 ሚልዮን፣ ክንዲዚ ሚልዮን፣ 600 ሚልዮን ሴቭ ገይሮም ጥራይ ዝበሃል። እንታይ እቲ ሚልዮናት ቁፅሪ ድዩ ዋላ ወረቐት ድዩ? Yes, of course፣ ዋላ ሓንቲ ትርጉም ዘይብሉ ወረቐት እዩ። ብመንግስቲ ናይ ኣሜሪካ ቅልጣፈ ናይ ገንዘብ ናይ ምቅፃል ዓቕሙ ክትሪኦ ከለካ ብፍፁም መትሓዚ ዘይብሉ እዩ። እዚ እንታይ ዘርእየና ዘሎ? እዚ ናይ USAID ዝበሃል ዝነበረ ትካል ናይ ብሓቂ ሓደገኛ ትካል ከም ዝነበረን ብዙሕ ገንዘብ የባኽን ከም ዝነበረን፣ ንዑ ድማ ጎኒ ጎኑ ንዑ ዘሳልጡ ዝነበሩ ቢሮክራትስ ኣብ ዝተፈላለየ ዲፓርትመንታት ናይ መንግስቲ እንታይ ይሰርሑ ብዘየገድስ ብኣሽሓት ቁፅሪ ናቶም ካብቲ መንግስቲ ይፅንፀሉ ከም ዘለውን፣ መንግስቲ ክንእስ ከሎ ድማ ስራሕ ናቱ ክፀብብ እዩ። እንታይ ማለት እዩ እዚ? እዚ ኩሉ ተንኮል ዝኣሪ ዝነበረ ቦታ የብሉን ማለት እዩ። ኣገዳሲ ንህዝቢ ኣሜሪካ ዘገልግል ጥራይ እዩ ኣብቲ ስራሕ ክተርፍ። እዚ ኸ እንታይ እዩ? ንኤርትራ ካብ ኣሜሪካ ትፅበዮ ስለ ዘይብላ፣ እቶም ተንኮል ወዲ ተንኮል ዝኣልሙ ዝነበሩ ኣታዊታት ክስእኑ ስለ ዝኾኑ እቲ ፀገም ክውሕደልና እዩ። በዛ ዓይኒ ጥራይ ክንሪኦ ከለና ፅቡቕ እዩ። ሓንቲ እዚ ሚድያ ብምሉእ ዝፅዕረላ ዘሎ ኣጀንዳ ሓንቲ ነጥቢ ኣላቶም። ንሳ ጥራይ እዮም ኣብኣ እዮም ተስፋ ገይሮም ዘለዉ። እዚኣ እስከ ስምዕዋ። Aware, you have to be keenly aware that the media and the punditry class, not that, you know, I think you've proven they have no power anymore because they threw everything they had at you and they didn't win. And that was, you know, the New York Times. እዚኣ ዘረባ እዚኣ ኣብዚ ቻነል እዚ ብዙሕ ግዜ ደጊምናዮ ነርና። ሕጂ ድማ ብወግዒ ኣብ ኢንተርቪው ቀሪባትሎም ኣላ። ሚድያ ናይ ኣሜሪካ ዋላ እውን ናይ ኤውሮጳ ብምሉኡ ብዝተወደበ መንገዲ እንታይ ክገብር ይፍትን ኣሎ? ኣብ መንጎ ዶናልድ ትራምፕን ኢሎን ማስክን ባእሲ ንክፈጥር ዳርጋ እታ ዝዓበየት ስትራተጂ ናቶም ሳያ ዘላ። እንታይ ይብሉ እስከ? ኣብ ፕሬዚደንት ናይ ዶናልድ ትራምፕ ስልጣኑ ተመንጢሉ እዩ፣ ፕሬዚደንት ኢሎን ማስክ ዝገበሮ ውሳነ። እንታይ ማለት እዩ? ዶናልድ ትራምፕ ኢጎ ስለ ዘለዎ ወይ እውን ኣንነት ስለ ዘለዎ ፕሬዚደንትነትካ ተመንጢሉ እዩ። ኣገልጋሊ ባርያ ናይ ኢሎን ማስክ ኢኻ ስኻ፣ ኢሎን ማስክ እዩ እቲ ስልጣን ተቐቢሉ እናበሉ ከምኡ ገይሮም ከባእስዎም ይፍትኑ ከም ዘለዉ። እንታይ ይብሎ ኣሎ እዚ ጋዜጠኛ ናይ ፎክስ ኒውስ ድማ? ኣብ መንጎኹም ባእሲ ንክፈጥሩ ኩሉ ዝተወደበ ስራሕ ይሰርሑ ከም ዘለዉ ክርዳእኩም ክኽእል ኣለዎ። ኣሜሪካ ክሓልፈላ ተኮይኑ፣ እዚ ሕጂ ዝግበር ዘሎ ፖሊሲ ክዕወት ተኮይኑ ድማ ኣብ መንጎኹም ዘሎ ባእሲ ምኽንያት ገይሮም ኣብ መንጎኹም ሽግር ንኸይፈጥሩ ልዑል ንቅሓት፣ ልዑል ጥንቃቐ ከድልየኩም ይብሎም ኣሎ። መልሲ ናቶም እስከ ስምዑ። እዚኣ ሓንቲ ካብቲ ዝበዝሐ ሰብ ዝጽበያ ዝነበረ እዩ። ምኽንያቱ እቲ ሚድያ ብየማንን ጸጋምን ዝፍትና ዝነበረት ኣጀንዳ እያ። Washington Post, three networks, every late night comedy show, two cable channels. They threw everything, lawfare, weaponization. And now I see they want you two to start, they want a divorce. They want you two to start hating each other. And they try, oh, President Elon Musk, for example. You do know that they're doing that to you. Oh, I see it all the time. They tried it, then they stopped. That wasn't. They have many different things of hatred. Actually, Elon called me. He said, "You know, they're trying to drive us apart." I said, "Absolutely." No, they said, "We have breaking news. Donald Trump has ceded control of the presidency to Elon Musk. President Musk will be attending a cabinet meeting tonight at 8 o'clock." And I say, "It's just so obvious. They're so bad at it." I used to So, እንታይ ይብላ ኣሎ? እዚ ጉዳይ እዚ ንሕና ከማን ፈሊጥናዮ። Elon Musk is a very intelligent person. So, እቲ ኩነታት ካባጉ ከባእስኹም ከም ዝደልዩ ዘሎ ተረዲእኩም ኣሎ ዶ? እዚ ኩነታት እዚ በሪህልኩም ኣሎ ዶ? ይብሎ ኣሎ። ዶናልድ ትራምፕ ድማ ትቕብል ኣቢሉ፣ "Exactly" ኢልዎ። እዚ ሓደ ግዜ ኢሎን ማስክ ደዊሉ ኣቐድም ኣቢሉ ማለት እዩ። እዚ ሚድያ ዝገብሮ ዘሎ ተረዲእካ ኣሎ ዶ? ንዓይ ንዓኻን ከባእሰና እንታይ ይፅዕር ከም ዘሎ ኢልዎ። ያ፣ absolutely ተረዲእኒ ኣሎ ኢሉ። እቲ ዝገብርዎ ዘሎ ድራማ መስሓቂ ኢልዎ። ሕማቓት ስለ ዝኾነ ኣነ ፕሬዚደንት ኮይነ ኢሉ። ንዓይ ንኸውድቑ ዘይገበርዎን ዘይበልዎን ዘይሰርሕዎን ድራማ የለን ኢሉ። ሰብ ስለ ዘይሰምዖምን ሰብ ስለ ዝኸዓቦምን ኣነ ፕሬዚደንት ኮይነ ኢሉ። ሕጂ ድማ እቲ ድራማ ናቶም ይቕፅል ኣሎ፣ ንክልቴና ንክፈላልዩ። It's not gonna work ይብሎም ኣሎ። እዞም ክልተ ሰባት እዚኣቶም ክሳብ ዘይተባእሱ ኣሜሪካ ፖለቲካ ናታ ከም ቀደም ክቕፅል ኣይኮነን። መንግስቲ ኣሜሪካ ካብቲ ዘለዎ ኣብነት መን እዮም ጥቀሙ ዘለዉ? ትዊተር ዝበሃል ዌብሳይት ወይ እውን እዚ ናይ ፕላትፎርም ነይሩ። ከባቢ 80% ሰራሕተኛታት ናቱ ፀንፂልዎም ኢሎን ማስክ፣ በቶም 20% ፅብቕቲ ካምፓኒ ይሃንፅ ኣሎ። Exactly ከምኡ ድማ ይገብሮም። 80% ናይ ትዊተር ስለ ዝተዘንፀለ ሎሚ ፍሪ ስፒች ዶ ናይ ከምዚ ስፒች ዶ ሚስኢንፎርሜሽን ዶ ዲስኢንፎርሜሽን ዶ ዋላ ትራንስኢንፎርሜሽን ዶ እናበሉ ዝግበር ዝነበረ መዓት ሰራሕተኛታት ናይ ዝኾነ ይኹን IT ትምህርቲ ዘይብሎም ኣብ ኣትዮም ቢሮክራሲ ክሰርሑ ዝነበሩ መዓት ደሞዝ ዝኽፈሉ ነይሮም። እቲ ካምፓኒ ድማ ብኪሳራ ዝነብር ካምፓኒ ነይሩ። ኣብዚ እዋን እዚ ግን ንብሙሎም ስለ ዝፀልፀሎም ኣገዳሲ ስራሕ ዝሰርሑ ጥራይ እዮም ዘለዉ። ስለዚ ኣብ ኤክስ ሰብ ዳርጋ ዝበዝሐ ናፃ ዝኾነ ፅሑፋት ክፅሕፍ ይኽእል። ኮንትሮል የብሉ ማለት ኣይኮነን፣ ግን ብሶፍትዌር ቀይርዎ። በዚ ኮይኑ በቲ ልክዕ ከምቲ ኣብ ኤክስ ዝጥቀመሉ ሞዴል ኣብ መንግስቲ ኣሜሪካ ድማ ክጥቀም ምዃኑን መዓት ሰራሕተኛ ድማ ካብቲ ቦታቲ ክፅልፀል ምዃኑ እዩ ዝንገር ዘሎ። And this is going to create another important step ማለት እዩ። መጠኑ እቲ መንግስቲ ናይ ኣሜሪካ ዝነኣሰ ድማ መጠኑ ንሃገራት ከም በዓል ኤርትራ ጽቡቕ ነገር ጥራይ ክኸውን ዝኽእል። Diplomat and long-serving foreign minister with experience spanning over 30 years. These are some of the attributes that define the new African Union Commission chairperson, Mahmoud Ali Youssouf, the new African Union Commission chairperson. As Emmanuel To now reports, Youssouf won by garnering the required 33 votes. ኣፍሪካን ዩኒዮን ኣብ መበል 38 ዋዕላ ናቱ ሓደ ኣገዳሲ ነጥቢ ዝነበሮ ሓድሽ ቼርማን ወይ ከዓ ቼርፐርሰን፣ ኣቦ ወንበር ናይቲ ውድብ ክመርፅ ስለ ዝነበሮ ምርጫ ተኻይዱ። What happened? Djibouti's Foreign Minister Mahmoud Youssouf has been elected the new African Union Commission chairperson after Kenya's candidate Raila Odinga was eliminated after five rounds of voting. Addis So ኣብዚ ንሪኦ ዘለና ሓደ ኣገዳሲ ምዕባለ እዩ ኣጋጢሙ። ኣብዚ ውድድር እዚ ናይ ጅቡቲ ንነዊሕ ዓመታት ቶፕ ዲፕሎማት ጥራይ ዘይኮነ ብቋንቋ እውን ብቅዓት ዘለዎ እንግሊዝ፣ ፍሬንች ከምኡ ድማ ዓረብ ክዛረብ ዝኽእል ዳርጋ ኣብ ኣፍሪቃ ዝዝረብ ብምሉእ ቋንቋታት እቲ ሊንጓ ፍራንካ ዝበሃል ንኩሉ መዛረቢ መረዳድኢ ቋንቋ ንሰለስቲኡ ክመልኽ ዝኽእል ሰብ ብምዃኑ ከም ዲፕሎማት ድማ ሚኒስትሪ ጉዳያት ወፃኢ ንነዊሕ ዓመታት ዝሰርሐ ስለ ዝኾነ ሲዝንድ ዲፕሎማት እዩ ዝበሃል። ግን ንክምረፅ ዝኾነ ይኹን ዕድል ኣይነበሮን። ዝያዳ እቲ ንምርጫ ተዋሂብዎ ዝነበረ ናይ ኬንያ ፖለቲከኛ ዝኾነ ራይላ ኦዲንጋ እዩ ነይሩ። እቲ ሕቶ ግን ኣብ መንጎ ብዝተፈጥረ ሓጓፋት ወይ እውን ናይ ጂኦፖለቲካዊ ምንቅስቃሳት ለውጢ እቲ ዓወት ክወሃቦ እዩ ተባሂሉ ዝነበረ ራይላ ኦዲንጋ ነታ ስልጣን ካብ ኢዱ ከም ዝሃደመትን ከም ዝበረረትን እዩ ዝበሃል ዘሎ። ኤግዛክትሊ ስለምንታይ ከም ዝኾነ ክነግረኩም እየ። After five rounds of voting, Addis Ababa was the election center as 49 heads of state gathered to decide who will be the next chair of the AUC. A tightly contested race that had the Southern African bloc deciding the vote that saw Djibouti emerge as the winner in the elections. Yusuf was elected as the new AUC chairperson on Saturday after securing a two-thirds majority with 33 votes. When the voting began, Raila won the first two rounds of voting, but then went on to lose the next three rounds to Djibouti's candidate Mahmoud Ali Yusuf. In the first round, Raila garnered 20 votes against Mohamud's 18. ሶ ከምዚ ንሪኦ ዘለና እንታይ እዩ ኣጋጢሙ እንድሕሪ ኢልና፣ ኣብ ዝተፈላለየ ኩነታት መን እዩ እቲ ዝበለፀ ኣመሓዳሪ ወይ እውን መን እዩ እቲ ዝበለፀ ዲፕሎማት ገለ ጥራይ ዘይኮነ፣ ብዓብዩ ራይላ ኦዲንጋ ንክምረፅ ዝደፍእ ዝነበረ ሓይሊ መን እዩ? ናይ ኣሜሪካ ሓይሊ እዩ ነይሩ፣ እቲ ናይ ጆ ባይደን። ምክንያቱ ውሽጣዊ ፖለቲካ ብዙሕ ነይሩ። ራይላ ኦዲንጋ ሓደ ምኩር ፖለቲከኛ ምዃኑ ፀገም የብሉን። ዋላ እቲ ናይ ጅቡቲ እውን ምኩር ፖለቲከኛ እዩ። እቲ ሕቶ ዝያዳ ናይ ኬንያ ምስቲ ኣንከር ስቴት ምዃና፣ ሩቶ ድማ ምስ ኣሜሪካ ፈጢርዎ ዝነበረ ዝምድና ተጠቒሞም ነዚ ኩነታት እዚ ናብዚ ራይላ ኦዲንጋ ንክትከይድ ይግበር ነይሩ። ኣብ ኤርትራ እውን ከይዱ ምስ ፕሬዚደንት ኢሳያስ ተራኺቡ ከም ዝነበረ ዝዝከር እዩ። ብርግፅ ኤርትራ ምርጫ ናቱ እሱ ክኸውን ከም ዝኽእል ርግፀኛ ኣይኮንኩን፣ ናይ ኤርትራ ውሳነ እንታይ ከም ዝነበረ። But there is a big problem ኣብ መንጎ ዘጋጠመ። እቲ ምርጫ ሕጂ ራውንድ 1፣ ራውንድ 2፣ ራውንድ 3 እናበለ ይከይዱ እሞ እቲ ስቶሪ While Richard Randriamandrato of Madagascar got 10 votes, with one nation abstaining. In the second round, Raila secured 22 votes, Mahmoud got 19, and Madagascar received seven votes, with one nation abstaining from the second round as well. In the third round, Raila's leading streak saw a decline after receiving 20 votes, with Mahmoud rising to first place with 23 votes, while Richard Randriamandrato took the third position with five votes, with one nation abstaining. After this round, Richard was eliminated from the election, leaving Raila Odinga and Mahmoud Yusuf to face each other. Djibouti maintained his lead in the fourth round, securing 25 votes against Raila's 21 votes, with this round getting one spoiled vote while one nation abstained. Mahmoud garnered 26 votes, while Raila scored 21 votes in the fifth round, and one nation abstained from the vote. There was an increase of one vote in the sixth round to Raila Odinga, where he garnered 22 votes. However, ከም ንሪኦ ዘለና እቲ መጀመርያ ሰለስቲኦም ተወዳደርቲ ብሓደ ይኸዱ ነይሮም። ኣብ መበል ሳልሳይ ራብዓይ ምስ በፅሐ ነቲ ሳልሳይ ዝነበረ ኣልዮም፣ ናብ ኣብ መንጎ እቲ ናይ መሓመድ ዮሱፍ ናይ ጅቡትን ራይላ ኦዲንጋ ናይ ኬንያን ኮይኑ፣ ካብ ሳልሳይ ራውንድ ጀሚሩ ግን ዝያዳ ናይ መሓመድ ዮሱፍ ክዕወት ጀሚሩ። ቀንዲ ምስጢር ናይቲ ለውጢ ድማ ዝኾነ እቲ ሳዲቅ ዝበሃል ብታሕቲ ዘሎ ናይ ደቡብ ኣፍሪካ ብሰንኪ እቲ ኣብ DRC ዝካየድ ዘሎ ኩነታት ንራይላ ኦዲንጋ ገዲፉ ነዚ ናይ ጅቡቲ ራይላ ኦዲንጋ ክመርፅ ስለ ዝጀመረ ከም ዘጋጠመ እዩ ዝንገር ዘሎ። ስለዚ ንኬንያ ዓቢ ስንባደን ራዕድን ዝፈጠረ እዩ። ዋይ? ምክንያቱ this is a very, very interesting concept። ምክንያቱ ዊልያም ሩቶ ራይላ ኦዲንጋ ናብ ኣፍሪካ ክኸይድ እዩ ዝፅሊ ነይሩ። ሕጂ ራይላ ኦዲንጋ ስለተሳዕረ ኣብ ፖለቲካ ናይ ኬንያ ክምለስ እዩ። ዊልያም ሩቶ ህይወቱ ሚዘረብል ክኸውን፣ ፖለቲካዊ ህይወቱ ዝኸበደ ክኸውን ከም ዝኾነ እዩ ዝንገር ሕጂ። ምክንያቱ ብዙሕ ደገፍ ዘለዎ ስለ ዝኾነ ራይላ ኦዲንጋ። ብሓፈሻ ሩዋንዳ ኣብ ኮንጎ እትገብሮ ዘላ ኩናት ደቡብ ኣፍሪካን እቶም ደቡብ ዘለዉ ሃገራትን ስለ ዝቃወምዎ ዘለዉ፣ ኬንያ ድማ ኣብቲ ኢስት ኣፍሪካን ኮሚኒቲ ዝበሃል ፕሬዚደንት ስለ ዘሎ ዊልያም ሩቶ ነቲ ጉዳይ ናይ ሩዋንዳ ዝኾነ ይኹን ስጉምቲ ክወስድ ስለ ዘይከኣለ፣ ብሰንኪ እቲ ኣካይዳ ናይ ዊልያም ሩቶ እዩ ራይላ ኦዲንጋ ክምረፅ ዘይከኣለ ዝብል ዘረባ ዝለዓለ ተገዳስነት እናረኽበ ይኸይድ ኣሎ። ብሓፈሻ መን ካብዚኦም ተመሪፁ ብዙሕ ኣገዳስነት ከይህልዎ ይኽእል እዩ። ጅቡቲ ጎረቤትና ምስ ምዃና ምስ ናይ ኣቢ ዓንዳር ኣካይዳ ክሳዕ ክንዱ ከይከፍኣና ይኽእል እዩ። But at the end of the day ኤርትራ ካብ ሕብረት ኣፍሪካ ፍሉይ ፀጋ ክትረክብ እያ፣ ፍሉይ ረድኤት ክትረክብ እያ፣ ፍሉይ ጠመተ ክትረክብ እያ ኢልካ ክትዛረበሉ ትኽእል ነገር የለን። ስለምንታይ? ሓደ ሓደ ግዜ እቲ ሰብ ዘይርድኦ ነገራት እንታይ ኣሎ መስለኩም? እዚ ራይላ ኦዲንጋ፣ እዚ መሓመድ ዮሱፍ ዝበሃል ዝትሪእዎ ዘለኹም እዮም። He became a chairman already, confirmed ኮይኑ እዩ ኣብዚ እዋን እዚ። እቶም መራሕቲ ናይ ኣፍሪካ እዚኣ ስእሊ እስከ ረእይዎ። ነዚኣ ምስ ረኣኹም ጥራይ ኩሉ ግዜ ነዚኣ ዘክሩ። እቲ ሕብረት ኣፍሪካ ኣብ ኢትዮጵያ ስለምንታይ እዩ ዝያዳ ዝፈቱ እንድሕር ኢልካ፣ ኣብይ ኣሕመድ ነዚ ሕብረት ኣፍሪካ ኡፍ ኡፍ እዮም ዝብልዎ። ዋላ ቅድሚኡ ዝነበረ መለስ ዜናዊ ይኹኑ ሃይለማርያም ነቶም መራሕቲ ናይ ኣፍሪካ ኡፍ ኡፍ እዮም ዝብልዎም ኣብኡ ምስ መፁ። ስለዚ ከምዚ ኡፍ ኡፍ ኣብ ካልእ ዓለም ስለ ዘይረኽቡ ካብ ኢትዮጵያ ንክወፁ ኣይክደልይዎን እዮም። ምናልባት ዲፕሎማሲ ማለት ድማ ካብቲ ዝግባኣካ ንላዕሊ ኡፍ ኡፍ ክትብል ክትክእል ኣለካ። ምስ ሓድሽ ፓላስ ተሰሪሕዎ ዘሎ፣ ኣብይ ኣሕመድ ሰሪሕዎ ዘሎ፣ ነቶም መራሕቲ ናይ ኣፍሪካ ኦፍኮርስ ኣብ ከብዶም የገድሶም እዩ፣ ምቾት የገድሶም እዩ። ከምዚ ገይሮም ኡፍ ኡፍ እናበሉ ይቕበልዎም። እዚ ናይ ኢትዮጵያ ኮንፈረንስ እዩ ዋላ ናይ ኣፍሪካ? ኢትዮጵያ ረእይዎም ከመይ ገይሮም ይቕበልዎም ኣለዉ። ናይ ኣፍሪካ ተኮይኑ ኣፍሪካ ጥራይ ክትገብሮ ዝግባእ። ግን ኢትዮጵያ ነቶም መራሕቲ ኣብይ ኣሕመድ ከምዚ ገይሩ ረእዩ፣ እዚ ናይ ቀደም ዝነበረ መራሒ ሙሳ ፋኪ መዳልያታት ሂቡ፣ ከምኡ የለን። ክንደይ ግዜ ኣብዚ ፕሬዚደንሻል ፓላስ እናተቐበለ፣ እናሓቆፉ፣ እናሰዓሙ፣ መዳልያታት እናሸለሙ ከምዚ ገይሮም እዮም ዝሕዝዎም። ንሕና ዘይንርእዮ ድማ ኤቭሪባዲ ኖውስ እንታይ እንታይ ከም ዝቕርቡሎም እውን ብድሕሪ መጋረጃ። ስለዚ ኢትዮጵያ ነቶም መራሕቲ ናይ ዓለም ንምሓዝ ክእለት ኣለዎም። የስ፣ ትኽክለኛን ጽቡቕን ክእለት ይብለኩም የለኹም፣ ግን they know how to handle these things. That's why ናይ ዝኾነ ይኹን ኣብ ኣፍሪቃ ዘሎ እቲ ዝዓበየ ናይ ዓለም ኤጀንሲስ ኣብ ኢትዮጵያ እዩ ዘሎ። ኢትዮጵያ ዲሞክራሲ ስለ ዘለዋ ወይ እውን ፍሉይ መንግስቲ ስለ ዘለዋ፣ ናይ ሰላም ሃገር ስለ ዝኾነት ኣይኮነን። ኖ፣ ነቶም ሰባት ከመይ ጌርካ ትሕዞም ይፈልጡ እዮም። ከምኡ ገይሮም ስለ ዝሕዝዎም ድማ ኩሉ ግዜ እቶም መራሕቲ ናባቶም እዮም ዝውሕዙ። ኣይ ቲንክ ጎረቤትና እዚኦም ብምዃኑ፣ እቲ ሕልሚ ናቶም ድማ ካልእ ብምዃኑ ንኤርትራ ጽቡቕ ኣይኮነን። ግን ኣገይን እቲ ሪያሊቲ ክርዳእና ክኽእል ኣሎ። ብበለጭለጭን ብምቾትን ብምሓዝ ነቶም መራሕቲ፣ እዚ ሙሳ ፋኪ ሕጂ ንኣብይ ኣሕመድ ቀንዲ ዓርኩ እዩ ነይሩ። ኣብ ትግራይ ጀኖሳይድ የካይድ፣ ኣብ ኣምሓራ ብድሮናት ይቕጥቅጥ፣ ኩነነ የለ፣ ጸገም የለ፣ እገዳ የለ፣ ጸገም የለ። በቃ ኣብ ኤርትራ ወደብ ክወስድ እየ፣ ክዕንድር እየ ይብል፣ ንሶማልያ ከይደ ከምዚ ክገብር እየ ይብል፣ ዘረባ የለ፣ ትም ትም ሕትም። ስለዚ ኣብ መወዳእታ እቲ ሪያሊቲ፣ እቲ ክውንነት ፌስ ምግባር የድሊ። ኣብይ ኣሕመድ ግን እንታይ ይዛረብን እንታይ ይገድፍን እውን ዝርድኦ ፖለቲከኛ ኣይኮነን። ምክንያቱ ኣብዚ ዋዕላ እዚ ዝተዛረቦ እስከ ስምዑ። For this year's assembly calls on us to heal the scars of historical injustice and overcome lingering trauma that has long hindered our progress. The demand for reparations is not about charity or financial aid. It is a call for justice. It seeks to restore the dignity of millions and heal the deep scars of poverty, inequality. ኣብይ ኣሕመድ ኣብዛ ናይ መበል 38 ዋዕላ ናይ ውድብ ሕብረት ኣፍሪካ እንታይ እዩ ነይሩ እቲ ኪ ኣጀንዳ ናቶም? ሪፓሬሽንስ፣ ኮል ፎር ሪፓሬሽንስ። እቶም ኮሎኒያሊዝም ወይ ከዓ መግዛእቲ ኣብ ልዕሊ ዜጋታት ኣፍሪካ ዘውረዶ እተን ሃገራት ክሳብ ሕጂ ዘድሊ ካሕሳ ስለ ዘይሃባ፣ ዘድሊ ካሕሳ ንክህባ ጠለብ ክግበር ከም ዘለዎን ጸቕጢ ክግበር ከም ዘለዎን እዩ ዝንገር ነይሩ። ወዮ ደኣ ዝዛረብ ዘሎ ታሪኹ ጽቡቕ ገይሩ ዘንበበ ይመስለንን እምበር፣ ኤርትራ ግን ካልእ ሕቶ ናታ። ኤርትራ ንኤውሮጳውያን ጥራይ ኣይኮነትን ሪፓሬሽንስ ክትሓትት። ንሱ ዝዛረቦ ዘሎ ኮሎኒያሊስት ከም ዝነበረን ኣብ ኤርትራ ወሪሩ ሒዙ ስለ ዝነበረ፣ ምናልባት እዚኣ ንዑ ትግባእ እያ መስለን። መንግስቲ ኤርትራ እውን መልሲ ይብሎ። ረሳዕናዮን ዝወሓዘ ደም፣ ኣይረሳዕናዮን ስቓይ ዝወረደ ግፍዒ ብኹሎም ገዛእቲ፣ ኣይረሳዕናዮን ዝተሰብረ ኣዕጽምቲ በስዋራት ፋሽስቲ፣ ብዘይ በደል ንጹህ ተፈሪዱ በሊሕ ሳንጃ ክወግኦ ናብ ከብዱ፣ ኣዳራሻት ብሓዊ ክነዱ ብዘይ ድሌት ህዝቢ ተገዲዱ ከካብ ዓዱ ኩሉ ተሰዲዱ። መንግስቲ ኤርትራ ኣብ መበል 50 ዓመት ዝኽሪ ናይ ህልቂት ኣብ ከባቢ ኣስመራ፣ ኣብ ኣስመራን ኣብ ከባቢ ኣስመራ ዘለዋ ዓድታት ዝተፈጸመ ኣብ 1975 መበል 50 ዓመቱ ብኽቡር ብድምቀት ከም ዝተዘከረ ዝገልጽ ሓበሬታ ኣውፂኦም ኣለዉ። ኣብዚ ዝበሃል ዘሎ ህልቂት ከባቢ 11,000 ኤርትራውያን፣ ንጹሃት ኤርትራውያን ብግፍዒ ከም ዝተቐተሉን ብዘይ ዝኾነ ይኹን ኣፈላላይ መን ይበዲሉ መን ዘይፈጠለ ከይፈላለኻ ንኹሉ ኢንዲስክሪሚኔት ማለት ዓይኒ ብለይ ስኒ ብለይ ኢልካ ንኹሉ ዝተገብረ መቕተልቲ ከም ዝኾነ እዩ ዝንገር ዘሎ። In all parts of the city፣ ኣብ ኩሉ ኣብ ከተማታት፣ ኣብ ኩሉ ክፋላት ናይ ከተማ ኣስመራ፣ ከምኡውን ኣብ 57 ዓድታት ከባቢ ኣስመራ ዘለዋ ኣብ ውሽጢ ሽዱሽተ ሰሙን ዘጋጠመ እዩ ነይሩ። እዚ I am so happy መንግስቲ ኤርትራ ብንጹር ነዚ ኣብ ልዕሊ ህዝቢ ኤርትራ ዝወረደ ግፍዒ ከም መትከልን ከም ዕላማን ብሰፊሑ ክዝክሮን ክቃለሰሉን ብምጅማሩ። ምክንያቱ ሓደ ካብቲ ኣነ ደስ ዘይብለኒ ዝነበረ ኢትዮጵያ፣ we need to hold Ethiopia to account። ኢትዮጵያ ክትሕተተሉ ዘለዋ ጉዳያት ኣለዋ። ኤርትራ ብዙሕ ግፍዒ ዝወረዳ እያ። ኣነ ነዚ ክብል ከለኹ ኤግዛክትሊ እቲ ግፍዒ ስምብራት ናቱ ኣብ መበቆል ዓደይ እውን ስለ ዘጋጠመ፣ ካብ ካልኦት ብፍሉይ ስለ ዝብፅሓኒ ይኮነ። ህዝቢ ኤርትራ ማዕረቲ ብመግዛእቲ ዝወረዶ ግፍዒ ብፍሉይ ኣብ ዓድታት ዘህለቆ መሰረት ዘለዎ ጭብጢ ዘለዎ ህልቂት ተፈፂሙ እዩ። ምናልባት ኣብይ ኣሕመድ ንፀዓዱ ክኸስስ ኢሉ ኣብ ኣዳራሽ ወፂኡ ይዛረብ ኣሎ። ኤርትራ ግን ሄይ መን ካባኻ ዝገድድ ኣለና። ልስን ኣብዚ። ንዓዲ ተኽላይ ገጽና ሃዲምና ማለት እዩ። ኣብቲ ሹቕ ነደይ ነግራ ትበኪ ዝክራ ኣደይ። እቶም ዝተረሸኑ ከዓ መብዛሕትኦም ደቂ ሓወቦኣ ገለ ትፈልጦም ስለ ዝነበረት። ሕጂ እዛ ዘለናያ ናጽነት ክሳብ ክንደይ ጥዕምቲ ምዃና ኢና ነስተማቕር። እቲ ፍልልይ ንሱ እዩ። ኣበሳ ዘይብሎም ስድራ ዘዘኽተሙ ኣለዉ እኳ ኣለዉ፣ ሕጂ እውን ይሓሙ። ቃንዛና ረሲዖም ረብሓ የቐድሙ። ንሕና ንጽቡቕ ነገር ኢና ንደሊ፣ ግን ጸላእትና ኩሉ ግዜ ሕማቕ እንተ ደኣ ዝምነዩላ ኮይኖም፣ ነቲ ሕማቕ ካብ ኩሉ ግዜ ዘይምርሳዕ፣ ከይረሳዕና ንሃገርና ኣሕሊፍና ዘይምሃብ፣ ዓድና ከኣ ክነልምልም ኣለና። እዛ ሃገር እዚኣ ኣብ ነፍሲ ወከፍ ስድሪ መሬት ግፍዒ ዝተፈጸማ፣ ቅትለት ዝተፈጸማ ሃገር፣ ተጋድሎ፣ መሪር ተጋድሎ ኣሕሊፋ፣ ተጨፍጪፋ የለውን እንዳተባሃለ ናጽነትን ክብረትን ኣምጺኣ ሃገር ኮይና ዓለም ሙሉእ ፈሊጥዋ ዘሎ ወለዶታት ከዓኒ ብኸመይ ከም ዝመጹ ንክፈልጡ ዕላማና። So ኣብይ ኣሕመድ ንካልኦት ጸዓዱ ክዛረብ ከሎ። Discrimination. It demands an end to the systematic exploitation of our wealth, resources, and opportunities. It also calls for a transformative process that acknowledges past harms and takes bold steps to right the wrongs upon us, upon society across the So እዚ ኣብይ ኣሕመድ ከምዚ ክብል ከሎ ንመብዛሕትኡ መንእሰይ ኤርትራ ብፍላይ ነቲ ንኡስ ወለዶ ዘይፈልጦ ንክዛረብ ኢለ እዚኣ ዘረባ ዝብላ ዘለኹ። እቶም ዓበይቲ እኳ ዝያዳ ፈልጥዎ እዮም። መንግስቲ ኢትዮጵያ፣ መንግስቲ ኢትዮጵያ እየ ዝብለኩም ዘለኹ። ኣብ ዓድዋ መንግስቲ ጥልያን ግፍዒ ከም ዝፈጸመሉ፣ ኣብቲ ኩናት ናይ ዓድዋ ኣብ ልዕሊ ኢትዮጵያውያን ግፍዒ ፈጺሙ እዩ። ኣብ ኣዲስ ኣበባ እውን ኣብ ካልእ ግዜ ኣብ ከባቢ 30ታት ወላ ገለ ግፍዒ ከም ዝፈጸመ እዩ ዝንገር። መንግስቲ ጥልያን ብሚልዮናት ዝትመን ገንዘብ ካሕሳ ንኢትዮጵያ ከም ዝኸፈለ ትፈልጡ ዶ? እተን 5 ዓመት 6 ዓመት ዘይኮና ዓመታት ኣብ ኢትዮጵያ ዝኣተወቶ ብሚልዮናት ዝትመን ንመንግስቲ ኢትዮጵያ ካሕሳ ሂባታ። ኣብ ብዙሕ መድረኻት ድማ ዲፕሎማስያዊ ይኹን ቁጠባዊ ሓገዝ ገይራትላ። For whatever reason ንኤርትራ ግን 5 ሳንቲም ኣይሃበትን ኣላ። I cannot sleep because of this። እዚ ነገራት እዚ ንዓይ ድቃስ ኣይበንን እዩ። ገለ ሰብ ኣሎ ዝሓለፈ እንዶ ኣይትጸብጽብ። ማመን ዝሓለፈ እንተዘይጸብጺብካ ታሪኽካ ዘይትፈልጥ ድሕሪ ኮይንካ ግን ትርጉም የብሉን። ኣነ መንግስቲ ኤርትራ ንሸለል ነይሩ ኢልዎ ነይሩ ኣይብልን እየ። ቀዳምነታት ካልእ ስለ ዝነበሮ እዩ። ኣይኮነን ንናይ ዝሓለፈ ግፍዒ ክሓቶም ንኤውሮፓውያን ብሰላም ንክነብር ንኸይነብር ብገላን ዕፅዋን ትንፋሱ ውፅኦምሉ ስለ ዝነበሩ ግዜኡ ይነበረን ነይሩ። ግዜኡ ስለ ዘይኣኸለ ዘይተዛረበ። ሕጂ ግን ካብቲ ኩሉ ዝነበረ ኩነታት ይወፅእ ስለ ዘሎ ስቴፕ ባይ ስቴፕ እቲ ቀደም ንኢትዮጵያውያን ከምዚ ኢሉ ክኸስስ ተጀሚሩ መሊሶም ንኸጥፍእዎ ምኽንያት ኢኻ ትብ ዘለኻ ካልእ ፀገማት ፈሪጦም ድራማ ንክሰርሑ መንግስቲ ኤርትራ ነቲ ፀቒጥዎ ዝነበረ ብዕላማ እየ ዝብል። ሕጂ ግን ኤግዛክትሊ ኣብ ዝሓለፈ ናይ ዖናን ብስግዲራን ብፍሉይ ክብሪ ከም ዝተባዕለ ንዝክሮ ኢና። ኣብ ሴም ግዜ እዚ ዘካየድ ነይሩ እዚ ግፍዒ እዚ ክትፈልጡ ዘለኩም። ናይ ዖናን በስግዲራን ኣብ ዘበን ሃይለ ስላሴ ኣብ 73 ከባቢ ዝተፈፀመ ክኸውን ከሎ፣ እዚ ድማ ደርጊ ስልጣን 75 እውን ደርጊ ስልጣን ኣይሓዘን ነይሩ። ኦኬ፣ ተጋግየ ከለኹ ኣርሙኒ ኣገኖ ኣብ ዘበን ሃይለ ስላሴ ወይ ደርጊ መጀመርያ ኣብ ከባቢ ኣብኡ ኣብኡታት እዩ እቲ እዚ ግፍዒ እዚ ተፈፂሙ ዘሎ። ብሓፈሻ ሓደ ነገር ክርዳእና ክኽእል ኣለዎ። We have to hold everyone። ዝኾነ ይኹን እዚኦም ጎረቤትና እንታይ እዮም ዝብሉና? ሰራዊት ናይ ሻዕብያ ጀኖሳይድ ፈፂሙ ከምዚ ገይሩ ዝኾነ ጭብጢ ዝበሃል ዘየለ። ኣብ ኤርትራ ግን እቲ ጭብጢ ዝተረጋገፀ ጭብጢ እዩ ዘሎ። ግፍዒ ከም ዝተፈፀመ ኤርትራዊ ድማ ብምንም ክርስዖ ዘይግብኦ ነዚኦም ሃገራት እዚኣቶም ክሓተሉ ከም ዝግባእ። ንጥልያን ኣብ ዝኾነ ይኹን መድረኽ ኤርትራ ኣብ ኣፍንጫ ጠጠው ኢላ ክትሓታን ግቡኣ ንክትከፍል ክትግድዳ ከም ዘለዋ። ንዓዲ እንግሊዝ 10 ዓመት እዩ ሰሪሑ፣ ግን ካብ ሕሱም እዩ ሰሪቑ ካብ ኤርትራ። እዚ መንግስቲ እዚ እውን ኤርትራ ኣብ ዝዓበየ መጋባእያ ኣምፅያ ብክሳዱ ብኳሌቱ ወጢጣ ዝግባእ ካሕሳ ክኸፍል ከም ዘለዎ ክትገብሮ ክትክእል ኣለዋ። ተረዲኹም ኣለኹም? ንግብፅን ቱርክን ካልእ ክብል ኣይክእልን እየ። እሱ እውን ዝተርፍ ኣይኮነን፣ ግን ደሓን እሱስ ናይ ቀዊሕ ቀዳምነት ክቦ ኣይክእልን እየ። ቀስ ኢልካ ግን ቀዳምነት ክወሃቦ እዩ እሱ እውን። ኢትዮጵያ ድማ ልዕሊ ኩሉ። ስለዚ ሰለስተ እዚአን ጥልያን፣ እንግሊዝ፣ ኢትዮጵያ ሰለስቲኦም ነፍሱ ዝኸኣለ ክሲ ክግበረሎም ዘለዎ እዩ። ነዚ ንክንገብር ግን መጀመርያ ጠበቓታት ክነዳሉ ኣለና። ታሪኽና ፅቡቅ ጌርና ክንስንድ ኣለና። ብዝኸበረ መንገዲ ድማ ክንከናኸኖን ካብ ወለዶ ንወለዶ ከም ዝሰግርን ክንገብር ክንክእል ኣለና። እዚ መንግስቲ ኤርትራ ዝገብሮ ዘሎ ኣብዚ እዋን እዚ ድማ ናይ ብሓቂ ናይ ብሓቂ ናይ ብሓቂ ዝነኣድ ስራሕ ኮይኑ ረኺበዮ። እቲ ኣጀንዳ ግን ወላ ዩናይትድ ኔሽንስ እውን ኣትሪሩ ተዛሪብሉ ነይሩ። The victim of two colossal and compounded injustices. First, the profound impact of colonialism and the transatlantic slave trade. The roots stretch back centuries, and the bitter fruit continues to affect Africans and people of African descent to this day. Decolonization alone in itself was not a panacea. Political independence did not free countries from structures based on exploitation and decades of economic, social and ሕጂ ክልተ ኣድቫንቴጅ ዘለዋ ኤርትራ ኣብዚ፣ እቲ ብኤሮፓውያን ሃገራት ዘጋጠመ ግፍዒ ብጥልያን ይኹን ብዓዲ እንግሊዝ በዚ ቻምበር ናይ ሕብረት ኣፍሪካ፣ ምክንያቱ ኣብቲ ኣጀንዳ ናቱ ሃገራት ምዕራባዊ ዓለም ብፍላይ ኤሮፓ ነቲ ዘጋጠመ ግፍዒ፣ ዋላ እውን ኣሜሪካ፣ ኣሜሪካ ንናፅነት ኤርትራ ዘጥፍአት ሃገር ስለ ዝኾነት ልክዕ ከምኣቶም ኣሜሪካ እውን ዓብ ሓላፍነት እዩ ዘለዋ፣ ክትክሰስ ዘለዋ ሃገር እያ። ስለዚ እዚ ሕብረት ኣፍሪካ ብዝገብሮ ዘሎ ቃልሲ ወይ እውን ድፍኢት ኤርትራ ካብተን ዝግባእ ካሕሳ ክትረክብ ትኽእል እያ ሓደ። ካልኣይ ድማ ኤርትራ ብፍሉይ ነቲ ኢትዮጵያ ዝበሃል ሃገር ድማ ኣብ መጋባእያ ከተቕርቦ ከም ዘለዋ፣ ምክንያቱ ዘበን ሃይለ ስላሰን ደርግን ዘጋጠመ ግፍዒ በይኑ ድሕሪኡ እዚ ሕጂ ዘሎ መንግስታት ዝገበሮ፣ እዚ ኩሉ እገዳ ኣብ ልዕሊ ኤርትራ ዝወረደ፣ እዚ ኩሉ ዝተገበረ በብመዓልቱ ኣብ ቤት ፍርዲ ቀሪቡ ኤርትራ ጠጠው ኢላ ክትምጉተሉ ትኽእልን ክትዕወተሉ ትኽእል ነጥብታት ምዃኑ እውን ምግንዛብ ክህልየና እዩ። ስለዚ ኤርትራ ትኽተሎ ዘላ ፖለቲካዊ ኣካይዳ ኣብዚ እዋን እዚ ናይ ብሓቂ ደስ ዘብል እዩ። ነዚ ከምዚ ዓይነት ግፍዒ ኣብ ልዕሊ ህዝቢ ኤርትራ ዘጋጠመ ብፍሉይ ክፅምበልን እቲ ህዝቢ ድማ ታሪኹ ኣፅኒዑ ንክሕዝ፣ ዋላ ህዝቢ ሶማል እውን ገለ ኣክቲቪስት ናይ ሶማል እውን ኤርትራ ነቲ ትኸዶ ዘላ መርገፂ ብጣዕሚ ከም ዘድንቕዎን፣ እዚ ድማ ሓደ ህዝቢ ታሪኹ ፈሊጡ ንፀላኢኡ ብትኽክል ኮንፍሮንት ክገብሮ ክኽእል ከሎ፣ ከምዚ ኢሉ ንታሪኽና፣ ነቲ ሰማእታትና፣ ነቶም ብግፍዒ ዝተቐተሉ መንእሰይ ንኡስ ወለዶ ንኽፈልጦም ከምዚ ጌርካ ከተፍልጦ ከለኻ ካብኡ ዝበልፅ ዓቢ ነገር ክህሉ ይክእልን እዩ። I am very happy እዚ ስጉምቲ እዚ ዝተወሰደ። ከምዚ ኢልና እናቐፀልና ምስ ከድናዩ ድማ እቲ ታሪኽና ደበስ፣ እቶም ኩሎም ዝተቐተሉ ደበስ ክረኽቡ ዝኽእሉ ንእሽተይ መንስማዕ ኣብቲ ካልእ ዓንዳሪ ፖለቲካኦም ክንሰግር ኢና። መግዛእቲ ደርጊ ዝተረሸነ ኣብ ኣፍ ደገ ገዝኡ ሓደ ስለ ዝኾነ፣ ንዓይ ብፍሉይ እዚ ቅድሚ 50 ዓመት ፍጻሜታት ደርጊ ዝተፈጸመ ኣዝዩ ዘስካሕክሕ ሓደ ንሕና ስድራ ማለት እዩ። ኣቦይ ተላ ባይሩ ይበሃል። ኣብ ኣፍ ደገ ገዛ ቀቲሎሞ ማለት እዩ። ኣነ ብንእሽተይ። ስለዚ ንዓይ እዚ ድርብ ዝኽሪ ኣሎ። ናይ ኩሉ ህዝቢ ኤርትራ ግዳይ ናይ መግዛእቲ ደርጊ ኮይኑ እዩ። ግን እግዚኣብሔር ሰናይ ፈቃዱ ኮይኑ በዚ ዝተገብረ ቃልስን መስዋእትነትን እንሀለኸና ታሪኾም ክንዝክር ኣለና ማለት እዩ። ኣብዚ ገጀረት ነይሩ፣ ኣብኡ እዩ ነይሩ እቲ ገዛውቲ ናይ እንዳ ናና። ኣብኡ እየ ነይረ። ኣብቲ ከባቢ ብዙሕ ግፍዕታት ከም ዝተፈጸመ፣ መዓት ህዝቢ ከም ዝመውት ነበረ። በዚ ናይ ኣርባዕተ ማርያም፣ እንዳ ማርያም፣ ኣብኡ ሬሳ ክርእዩ ዝኸዱ ሰባት፣ ገሊኦም ኣብዚ ሆስፒታል ክገናጽሉ ውዕሉ፣ በቃ ኢኻ ትደሊ ብሉኻ። ነቲ ህዝቢ ኤርትራ ንኸርዕድዎ ዝተገብረ ስራሕ ብመደብ እዩ ነይሩ እቲ ስርሖም። ኣብዚ ጥራይ ኣይኮነን ግን ነይሩ። ኣነ ቁሩብ ሕጂ እዚኣ ጸባብ እያ። ናይ ወክድባ እውን ነይሩ ከቢድ ጉዳይ። ወክድባ ሕጂ ንሕና ኣነ ኣጋጣሚ ቀዳም እዩ ነይሩ እቲ ሹቕ ከምዚ ከም ዝሓደረ ኣብቲ ሹቕ ነደይ ነግራ ትበኪ ዝክራ ኣደይ። ካብ ገዛ ገዛውትኻ ድሕር ቀሲንካ ዘይትወፅእ ወፊርካ ዘይትወፀሉ ምክንያቱ ከምዚ ዝረኣናዮ እቲ ታሪክ ሲ፣ ቤት ትምህርቲ ውዒሎም ዝምለሱ ተምሃሮ፣ ሹቕ ውዒለን ዝምለሳ ኣዴታት፣ ክዘናግዑ ዝወፁ መንእሰያት ኩሉ ኣብ መገዲ ተረኺቡ ብዘይዝኾነ ዝገበሮ በደል ዝግፋዕ ነይሩ ዝቕተል ነይሩ ማለት እዩ። ሕጂ እዛ ዘለናያ ናፅነት ሲ ክሳብ ክንደይ ጥዕምቲ ምዃና ኢና ነስተማቕር። እቲ ፍልልይ ንሱ እዩ። ፊልካ ኣብ 1975 ክትሪኦ ከለኻ ከም መንእሰያት ዝነበሮም ኒሕ፣ ሓላፍነት፣ ኩሉ ነገር ምስዚ ዝዳረግ ነገር ኣይኮነን። እቲ ንሶም ዘሕለፍዎ ብታሪክ መንገዲ ድዩ ብዝተሰነደ ታሪኻት ድዩ ክንሪኦ ከለና ከዓ ብሓይሊ ማለት ብሓይሊ ብኒሕ ንስጉም ከም ዘለና እዩ ዘርእየና። ሶ ከም ንሪኦ ዘለና ናይ ብሓቂ እቲ መንግስቲ ኤርትራ ዝወሰዶ ኣገዳሲ ስጉምቲ ደስ ኢሉና። ኣነ ኣብዚ እውን يعني تاريخ سبق يعني أزيما من دولتنا بنخدم دنيا نكون شعبية. ሕጂ እዚ እቲ ሓደ ክኸውን ከሎ ብፖለቲካዊ መንገዲ ኣብ ሕብረት ኣፍሪካ ዘጋጠመ ኩነታት ከዓ ንርአ። Excellencies, ladies and gentlemen, to achieve lasting peace, justice, and prosperity, we must rise above the geopolitical tensions and the historical divisions imposed upon us by colonial borders. By fostering solidarity among all of our nations and embracing a shared destiny, we can pool our resources and talents to unlock our continent's full potential. ዋላ እዚኣ ዘረባ እዚኣ እውን መግዛእታዊ ዶባት ጸላእትን ወረርትን ዝገደፉልና መግዛእታዊ ዶባት ሰጊርና ኪኑ ቁጠባዊ ረብሓ፣ ቁጠባዊ ዕቤት ምግባር፣ ፍትሒ፣ ጃስቲስ ኤንድ ፕሮስፐሪቲ። እቲ ጃስቲስ ዝብሎ ዘሎ ገለመለ፣ ኣገይን እቲ ዘረባ ናቱ ሓደገኛ ዘረባ ከም ዝዛረብ ዘሎ፣ ዋላ እኳ ንቁጠባዊ ልምዓት ናይ ኣፍሪካ፣ ሓበራዊ ዕላማ ናይ ኣፍሪካ ዘስምዕ እንተኾነ፣ ምስቲ ገባቲ ሕልምታት ናቱ ብምትሕሓዝ እዚ ዘረባ እዚ እውን ዓንዳሪ ዘረባ ኮይኑ ረኺበዮ ኣነ። ምክንያቱ ኣብቲ ዋዕላ እቲ ክሳብ ሕጂ እውን ብወግዒ ይቕረታ ዘይሓተተሉ፣ መንግስቲ ኤርትራ ድማ ጽብቕቲ ዝኾነት መልሲ ሂብዎ ኣሎ። እንታይ ኢሉ? Silly posts reproduced below could have easily been dismissed as inconsequential or amusing pastime of some trolls if they were not fraught with፣ እንታይ ይብል ኣለዉ? እዚ ዝግበር ዘሎ ኣብ ዓቢ መጋባእያ ናይ ሕብረት ኣፍሪካ ዝተገበረ ስቱፒድ ዝኾነ ስእልታት ሸለል ኢልካ ክትሓልፎ ትኽእል እዩ፣ ግን ሸለል ኢልካ ክትሓልፎ ትኽእል ከዓ ኣይኮነን። እዚ ዘይምትእምማን ከምኡ እውን ቴንሽንስ ኣብ መንጎ እቲ ኩሉ ጌና ኣብ ሰንኮፍ ዘሎ ኣከባቢ ዝፈጥር ብምዃኑ። In any case, why covet sovereign territories or wish dangerous fragmentation of your neighbors? Typical case of ጽምብላልዕሲ። ኣታ ግርም ገበርካዮም፣ ጽምብላልዕሲ መዓኮራ ዘይከደነት መሬት ከደነት ብምባል ንጹር ዝኾነ ጽፍዒት ኣብ ገጾም መሊሳ ኣላ ኤርትራ። And I love this። መንግስቲ ኤርትራ ከምዚ ዓይነት መልሲ ክህብ ከሎ ደስ እዩ ዝብለና። ምክንያቱ ስቕ ኢልካ ክሕለፍ ዝግብኦ ኣይኮነን እዚ። እዚ ካርታታት ዝገብርዎ ዘለዉ መለማመዲ ነቲ ኣብ ዓበይቲ ፕላትፎርምታት ዝገብሩ ዘለዉ እዮም። ስለዚ ኣገይን ብርቱዕ ዝኾነ መልሲ፣ ጽቡቕ ዝኾነ መልሲ፣ ነቲ ኩነታቱ ዝምጥን መልሲ ስለ ዝሃቡ በዚኣ እውን ደስ ኢላትኒ። ኤርትራ ኣብዚ እዋን እዚ ኣብ 2025 ሓድሽ ገጽ ናይ ኤርትራ ኢና ንርኢ ዘለና። ስትሬት ፊት ንፊት ነዚ ኢትዮጵያ ዝበሃል ሃገር ኣብ ኩሉ ዳይሬክሽንስ ክሃርምዎ ብወግዒ ዘይኮነ ግን ንረብሓ ናይ ኤርትራ ኣብ ቅድሚት ቀደም ሸለል ብምባል ብስቕታ ይምክቱ ነይሮም። ሕጂ ግን ስትሬት ፎርወርድ ቁጠባዊ ጭዋዳ ናታ፣ ናይ ልምዓታዊ ጉዕዞ ናታ፣ ታሪኻ፣ ኣብ ልዕሊ ኤርትራ ዝተፈጸመ ግፍዒ ስትሬት ንቕድሚት ናምፁ፣ ዘይተፈጸመ ድራማታት እናሰርሑ ኣንጻርና ዝገዱ ዘለዉ ሓቀኛ ታሪኽ ዝተፈጸመልና ስለ ዝኾንና መንግስቲ ኤርትራ ዝኽተሎ ዘሎ ድማ ናይ ብሓቂ ደስ ኢሉኒ። ንቐጽል ኣብቲ ድራማታት ናቶም። ጥያቄ ከሀያላኑ ከህንድ ጋር፣ ከቻይና ጋር፣ ከጃፓን በለው፣ ከአሜሪካ በለው፣ ከአውሮፓ በለው፣ ከሁሉም ነገር ጋር አይጋጭም፣ ይስማማል። አንተ ፊት ያደርጋል፣ ፊት ያደርጋል። አሜሪካ መንግስት አሁን ደግሞ መጣና ምን አለ መሰለህ? አጠና አጠናና አየና፣ ኦኬ፣ ለሱ ሕቶ ናይ ባሕሪ ኢትዮጵያ ኣልዒላቶ ዘላሲ ብኩሉ ብህንዲ ይኹን ብቻይና ይኹን ብራሻ ይኹን ብኣሜሪካ ይኹን ብኩሉ ሓይሊ ተቐባልነት ዘለዎ እዩ። እንታይ እቲ ተቐባልነት ዘለዎ? ተቐባልነት ዘለዎ ዓለም ለኻዊ ሕጊ ነፍሲ ወከፍ ሃገር ኣብ ዓዱ ንዘሎ ጥራይ እዩ። So እንታይ እዮም ክብሉ ዝፍትኑ ዘለዉ? ሓደ ካልእ ካብቶም ኣክቲቪስትስ ናይ ኣቢ ዝኾኑ ወይ ፕሮፓጋንዲስትስ ናይ ኣቢ እንታይ ኢሉ ጽሒፉ ነይሩ? ኤርትራ እዚ ኢትዮጵያ ዝገበረቶ እዚ ካርታ እዚ እንታይ ኢሉ ጽሒፉ ነይሩ? እዚ ካርታ እዚ ኢትዮጵያ ብምግባራ ካብ መጠን ንላዕሊ ተሓጒሰ፣ ምክንያቱ ሕጂ ነገር ብግልፂ ኮይኑ ኣሎ ኢሉ። ምክንያቱ እንታይ እዮም ዝብሉ ዘለዉ? እዚ ካርታ እዚ ምጥቃምና፣ ራሽያ ኣብ ዩክሬን ኣትያ ንዩክሬን ክፋል ናታ ብሓይሊ ወሲዳ ኣላ። ኣሜሪካ ድማ ንካናዳ ክጥርንፍ እየ ወይ እውን ንግሪንላንድ ክወስድ እየ ገለመለ ትብል ኣላ። ቻይና ንታይዋን ክወስድ እየ ትብል ኣላ። ኢትዮጵያ ድማ ንኤርትራ ክጥርንፍ እየ ክትብል ከላ ዝግብኣ ሕቶ እዩ ብምባል ጠቒሱ ነይሩ። እታ ዘረባ ዘምፅዋ ኢትዮጵያ ድማ ደይ መደይ ኢሎም እዮም። ብጌጋ ኣይኮነን፣ እዚ ኢንቴንሽናል እዩ። ምስቲ ካልኦት ጂኦፖለቲካውያን ሓይልታት ዝኸድዎ ዘሎ ንሕና እውን ሓያላት ኢና ብምባል ሓይሎም ንኸርእዩ ዝገብርዎ ዘለዉ ስጉምቲ እዩ። The good part is ንጅቡቲ ይቕስቅሱ ስለ ዘለዉ፣ ንሶማልያ ይቕስቅሱ ስለ ዘለዉ፣ እቲ ዘገርም ናይ ሶማልያ መራሒ ኣብ ኢትዮጵያ ይዕንድር ምህላዉ እዩ። ዝኾነ ይኹን ስቴትመንት እውን ዘይምግባሩ ክሳዕ ክንደይ እዚ ሰብ እዚ ዝእመን ሰብ ከም ዘይኮነ በዚ በሪህሉ ኣሎ ንዓለም ማለት እዩ። That's why ማለት ሶማላውያን ብጣዕሚ ዘንፀርፅሩ ዘለዉ፣ ምክንያቱ ኣብ ልዕሊ ኢትዮጵያ ነቲ ብኮ ናቶም ተጠቒማ ኢትዮጵያ ትፃወተሎም ዘላ ሶማላውያን ብጣዕሚ ዘይወሓጠሎም። በንጻሩ ኤርትራ ደው ስለ ዝበለት እቶም ነቲ ናይ ኤርትራ ኣካይዳ ንድግፍ ዘለና ወይ እውን ኣብ ጎኒ ህዝብና ዘለና ደስ ይብለና። ኢትዮጵያ ዓንዳር ኣካይዳ ክትከይድ ከላ ኖ፣ እዚ ገበን እዩ፣ ግን ጽምብላልዕ ስለ ዝኾንኩም መዓኮርኩም ዘይከደንኩም መሬት ክትከድኑ እንተፈተንኩም ሲ እንታይ ይገርመና ስለ ዝበሎም ብኣሽሙር ኢኻ ትምልሰሎም። ነዚኦም ኣብ ናቶም ዕንደራት ኢኻ ግዜኻ ኣይተጥፍን ኢኻ። ግን ኣገይን እቲ ዝኸድዎ ዘለዉ ኩነታት ነቲ ኤርትራ ንህዝቢ ኤርትራን ንመንግስቲ ኤርትራን ኣብ መንጎኡ ዘሎ ዝኾነ ይኹን ሃጋፍ ቅድሚ ሕጂ ክንደይ ግዜ ነጊረኩም እየ። ኤቭሪ ታይም ኢትዮጵያ ከምዚ ስጉምቲ ክትወስድ ከላ ንኤርትራ ጽቡቕ ኢለኩም እየ። ንዓይ ካብ ኢትዮጵያ እንታይ ዘስግኣኒ ኢለኩም? ንፈትወኩም ኢና፣ ኣሕዋትኩም ኢና፣ ምሳኹም ቀረባ ኢና፣ ሓደ ትንፋስ እዩ ዘለና። ኣበላልዓ ናይ ጣይታና፣ ኣተሓሕዛ ናይ ጣይታና ሓደ እዩ። ክንስዕስዕ ከለና ንገብሮ ሲስተም ሓደ እዩ፣ ከበሮ ናትና ይመሳሰል እዩ። ከምዚ ክብሉኻ ከለዉ ጥራይ ተጠንቀቕ። ምኽንያቱ ሓደ ኢና እናበሉ ሓደጋ ዘውድቑልካ ህዝቢ ኢኻ ትርኢ ዘለኻ። ሓደ ኢና እናበሉ ኣብ ገጅፍ ሓደጋ ክእትዉኻ ዝኽእሉ ፖለቲካዊ ኢሊት ኢና ንርኢ ዘለና እምበር፣ ንጸልኣኩም ኢና፣ ክንጎብጠኩም ኢና ክብሉ ከለዉ ዳ ናይ ቀደም መዝሙሮም እንድዩ። ህዝቢ ኤርትራ ድማ እንታይ ዝኸውን? መመሊሱ ብሓደ ከም ዝተኣኻኸብን ኣብ ሓደ ጠጠው ከም ዝብልን እዩ ዝገብሮ ዘሎ። ስለዚ እዚ ኢትዮጵያ ኣቢይ ኣሕመድ ዝኽተሎ ዘሎ እቲ ዝበለጸ እዩ ንኤርትራ። ኤርትራ ትኽክለኛ ጸላኢ እያ፣ ፍቕሪ ኣለና፣ ምሳኹም ሓደ ኢና እናበለ ክመጽእ ከሎ እዩ ሓደጋ ደውጽኣላ እምበር፣ ኣነ ክጎብጠኩም ኢሉ ክመጽእ ከሎ፣ ኣብ ሳሕል ከለዉ ጌና ውሑዳት ሰባት ከለውን በትርን ዕንጨይትን ሒዞም ከለውን ክስዕሮም ኣይከኣለን ኣይኮነን። ሎሚ ባንክን ታንክን ሒዞም ከለዉ ኣይኮነን። ስለዚ again ንኤርትራ they are doing a great favor፣ ጽቡቕ ነገር እዮም ዝገብሩልና ዘለዉ። ብኡ ጥራይ ንረዳኣዮ ክብለኩም ይደሊ። ኣብዚ ኸዓ ስምዑ ናይቶም ዘይስልችዎም ሰባት። ውግእ ናይ ውርደት ውርደት እዩ ኢልካዮ። ሓደ ስጋዕ ሕዚ ምስ ሻዕብያ ሓቢርና ንሰርሕ ኣለና ኢሉ ኮንፈርሜሽን ዝሃበ ወይ ከዓ ዝተዛረበ ሓላፍነት ዝወሰደ ኣካል ስለ ዘየለ ከም ሓበሬታ ጌርና ከመይ ጌርና ክንወስዶ ንኽእል ዝብል ጉዳይ እዩ። ካልኣይ ግን ብዛዕባ ሻዕብያ ክተልዕል ከለኻ ቅድሚ ሕዚ ንስኻትኩም ደጒልኩሞ ዝኸድኩም ኣይ ኲናት ኣይ ሰላም ናይ ጉዳይ ኤርትራ ዘሎ ፀገም ከይተፈትሐ ንህዝቢ ትግራይ ጀኖሳይድ ወሊድሉ እዩ። ን20 ዓመታት ዝተዋህለለ ቂም። ሕዚ ብትግራይ መብዛሕትኡ እቲ ህዝቢ ሰላም ክረክብ ይደሊ፣ ብሰሜን ይኹን ብደቡብ ብኩሉ መዳይ ናብ ልምዓቱ ክምለስ ንቡር ናብርኡ ክነብር ይደሊ እዩ። ህዝቢ ምስ ህዝቢ ርክብ ተዝህሉ ኢሉ ዝምነ እውን ብዙሕ እዩ። ምስ ጉዳይ ኤርትራ ዘሎ ጉዳይ ትግራይ ዘሎ ነገር ብኸመይ እዩ ክፍታሕ? እንድሕር ደኣ መንግስቲ ኤርትራ ንህዝቢ ትግራይ ሰናይ ይሓስብ እንተኢልና ልዕሊኡ መንግስቲ ኢትዮጵያ ኣብ ልዕሊ ህዝቢ ትግራይ ዝገበሮ ይገድድ ይብሉ። ንምንታይ ሻዕብያ ኣብ ልዕሊ ህዝቢ ትግራይ ጀኖሳይድ ንክፍፅም ኣኽኣሎ ዝፈጠረ ዝዓደመ ፌደራል መንግስቲ መንግስቲ ኢትዮጵያ እዩ። ህዝቢ ክሕሉ ሓላፍነት ዝተዋህቦ ኢትዮጵያ ስለ ዝነበረ ማለት እዩ። ስለዚ እንድሕር ደኣ ምስ ሻዕብያ ሓቢርካ ምስ ብልፅግና ሓቢርካ ምስ መንግስቲ ኢትዮጵያ ሓቢርካ ክስራሕ ዝኽእል ውዕል እንድሕር ደኣ ፈፂምካ ኮይንካ ስለምንታይ በቲ ሓደ ሳይድ ዘሎ ከምኡ ዓይነት ዕልባት ንክረክብ ኣይ ኩናት ኣይ ሰላም ክልቲኡ ሓደ ህዝቢ ሓደ ቋንቋ ሓደ መንነት ዝዛረብ ህዝቢ ብኩናት ብፅልኢ ሓፂርካ ምንባር ስጋዕ መዓዝ እዚ ክስበር የብሉን ድዩ ዝብል ጉዳይ ዘልዕሉ ኣለዉ። ከመይ ትሪኦ? ምክንያቱ ሕዚ እቲ ውድብ ህወሓት ይኹን መንግስቲ ትግራይ ተፈራሪሙ ዘሎ ምስ ሻዕብያ ኣይኮነን። መንግስቲ ፌደራል እዩ ተፈራሪሙ ዘሎ። ምስ መንግስቲ ፌደራል ተፈራሪሙ ስለ ዘሎ እዚኣ ክፈራረም ከሎ ከዓ ይፈልጥ እዩ ሻዕብያ ኣብ ውግእ ከም ዝነበረ እንዳፈለጠ እዩ ተፈራሪሙ ዘሎ። ይኹን ስለዚ በታ ዝተፈራረመላ እታ መራኸቢት እውን ንሳ እንድያ። እዚ ሓደ ቺፍ ኦፍ ስታፍ ናይ ኢትዮጵያ ዝነበረ ይመስለኒ፣ ሳሞራ ዲገሌ ዝበሃል። እቲ ወታደራዊ ክዳን ገይሮም ከለውስ ቁሩብ ለባማት ይመስሉ ነይሮም፣ ግን ኣይ ቲንክ ተጋሩ፣ ኢሊት ናይ ተጋሩ ባዕሎም ኤክስፖዝድ ኮይኖም እዮም። ኤቭሪ ታይም ኣፎም ክኸፍቱ ከለውን ማይክሮፎን ክሕዙ ከለውን ሲ እንታይ ዓይነት ሰባት ምዃኖም ኢና ንፈልጥ ዘለና። ኣይ ቲንክ እዚ ኣብ ኢትዮጵያ ዘሎ ሰብ እቲ ዝበለፀ ፀጋ እዩ ገይርልና ዘሎ ክብል እኽእል እየ። ምክንያቱ እቲ ድጉል ኣጀንዳ ናቶም ብኣፎም ንሓድሕዶም ክወዳደሩ ክኽእሉ ኩሉ እቲ ዘረባ ይነግሩና ኣለዉ። ኤንድ ናይዝን ናይትን ዘረባ ምስማዕ ኣየድልን እዩ። ኣብዚ ከዓ ሓደ ኣለኩም፣ ክልቲኡ ሰሚዕና እሞ ብሓደ ፅብቕቲ መልሲ ክወሃቦም እዩ። ዝብል ነገር ግን ኣነ፣ ምክንያቱ ሓደ ብመሰረቱ እቲ ስልጣን ውስን እዩ። ብናይ ኢትዮጵያ ህገ መንግስቲ መሰረት ቀደም ባዕልና ብዘጣየሽናዮ ናይ ግዜያዊ መንግስቲ ምጥያሽ መሰረት ተጣየሸ ግዜያዊ መንግስቲ እዩ ዘለና። ዘለዎ ጥራሕ እዩ ክበና ዝኽእል ጌታቸው፣ ዘይብሉ ክበና ኣይኽእልን። ካብታ ዘላቶ ስልጣን እዚአን ብሓደ ኮይና ንስርሓየን ኢሉ ዘሎ። ኣብርሃ የልዕል ነይሩ፣ ካብኡ ንላዕሊ ስልጣን ይሃበና ኢልና እውን ንላዕሊ ንዘራረብ ተባሂሉ ኣሎ። ዋ ንዘራረብ፣ ምንም ኣብዚ ተቃውሞ የለን። ግን ክሻዕ ንዘራረብ ንፅናሕ ንፅናሕ እዩ ክኾን ዘለዎ። ክሻብ ንዘራረብ፣ ክሻብ ዝኾነ ነገር ንገብር፣ እዛ ሕዚ ሒዝናዮ ዘለና ስልጣን፣ እቲ ኢንቨሎፕ ክንዲ ዝተኻእለ ንየማንን ንፀጋምን እናግፋሕና፣ ንኡ እናተጠቐምና ዮሃንስ ኣሕሊፉ ሂብዎ፣ ርእሱ ተቆሪጹ መይቱ። ጀነራል ጻድቃን ንስዩም ኣሕሊፉ ሂብዎ፣ ርእሱ ተሃሪሙ መይቱ። ኣማውትኦምን ከዳዓቶምን መን ምዃኖም ረኣይ በሉ። ታሪኽ ንርእሱ ኢሉ ከም ዝደጋገም። ብታሪኽን ክብረትን ጀነራላት ሃገረይ ንዝዛረብ ግን ልቢ ዕቢና ትም ኢልናሉ ዝጸናሕና ታሪኽ ነጊረ ኣፉ ዝዓጹ። ናይ ሎሚ ጀነራል ሰቡን መራሕቱን ገዲፉ ዝሃደመ፣ ናይቶም ናይ ቅድሚ 140 ዓመት ዝምክሑሎም እንኮ ናይ ሽው ራእሲ ኣሉላ፣ ደሓር ጀነራሎም፣ ርእሲ ናይቲ እንኮ ንጉሶም ብደርቡሽ ንኽብተኽ ኣሕሊፉ ሂብዎም ከም ዝሃደመኸ ትፈልጡ ዶ በሎም። ሓደ ሓሲኻ እንተ ኢሎምኻ ድማ ኣብ ቤተ መዘክር ሱዳን ርእሲ መን ኣሎ ተወከሱ በሎም። መራሕቲ ኲናት ትግራይ እቶም ትማል ብርእዮን ብግህዶን ሚልዮናት ኣቕራሽ ህዝቢ ትግራይ ሒዞም ህዝቢ ረጥሪጦም ዝሃደሙ እሶም ድዮም ጀነራላት? ኣብኡ ኣብቲ በረኻ ድማ ነቶም ኣርካናት ወያነ ዝበሃሉ ዝነበሩ ላዕለዎት መራሕቶም ንገሊኦም ንምርኮ ንገሊኦም ንቕትለት ኣረኪቦም እግረይ ኣውፅኒ ኢሎም ንበዓቲ ተንቤን ዝሃደሙ፣ መጀመርያ ህዝቢ ገዲፎም ድሓር መሪሕነቶም ገዲፎም ኣስምሩላ ዝሃደሙ፣ ነዚኦም ሎሚ ከም ሰብ ክቆፅሮም ይግባእ ድዩ ትግራይ? ገለ ገለ ሞት ብሞቱ ዝብል ርዱእ ምኽንያት እኳ እንተሃለወ፣ ማለሊት ግን እኳ ከይስተሩ ዳግማይ ካብ ቆልዓ ሰበይቲ ሓሩጭ መንጢሎም ረድኤት እናተቓጸጹ ክኩሩ ትም ኢሉ ዝርእን ዘፍቅድን ወለዶ እዮም ኣፍርዮም። ብዕዳ መብጽዓን ሞራሉ ቆሊፎሞ ስለ ዝጸንሑ ዝብሎ ጠፊእዎ ኣሎ። እኳ ሕቶ፣ ተራ ሕቶ፣ ንኣብነት እቶም ክልተ ሰብ ስልጣን ንእለታ ስጉምቲ ተወሲዱሎም እንተኾይኑ፣ እቲ ስሊም ኣብ ቅድሚ ጥይት ክህሉ ዝግብኦ ሎሚ ዝዓፍር ዘሎ ጀነራል ብህይወቱ እናሃለወ ብናይ ቀረባ ርሕቐት ብዝተዛነየ ሓጺር ብረት እናተቐትሉ ርእዩ ርእሱ ዝቐበረ ጀነራል ሎሚ ክፍክር እንከሎ ስቕ ዶ ምተባህለ እዩ? እንተወሓደ እየ ዝብል ዘለኹ። እቶም ዓብዪ ትግራዋይ ሽማግለ ንስዒቡ ዝመጽእ ዕርቅን ሽምግልናን ተሰማዕነቶም ኣብ ጥቕሚ ንኽውዕል ተማሂሮም ኢልና እንተገሚትና ድማ፣ ወዮ ስማውያን ጀነራላትከ ተጼሩ ብጥቕኦም እንዳሓለፈ እሞ ብሞጾር ሬሳ ቆልዑ ደቂ ህዝቢ ዓቕሞም ብደፍቁዶ ክታኾሱ እናፈተኑ ጭው ደጒሉ ተሰወረ እሞ ሎሚ ተጠዊ ክባን ዕጽዋን ፍንጽሓልካ ሓግዘኒ ክብል እንከሎ ኣበይ ኔርካ ዝብል ሓቲ ክስእኑ ሰብ የለን ድዩ? ተገልቢጥካ ሳልሳይ ግዜ ዝሃድምሉ ኮሪደር ብዋጋ ዝተረፉ ደቅኻ ከተኽፍተሎም ቀልምሲ መኣስ ምስ ደቀስካ ኢኻ ዝብል የለን ድዩ በሎም። ደሓን እታ ኣወል ቤላ ጌርካ መሊስካሎም ኢኻ። ኣወል ከሎ መልሲ ንመልሲ ኣይንሽገርን ኢና። ኣብዚ እውን መሊሶምሎም ነይሮም እኮ እዮም። በጦርነቱ ወቅት ወያኔ የቀበረው የታንክ ተተኳሽ ከጉድጓድ እያወጡ ሲጭኑ ታስታውሳላችሁ? ሻዕቢያዎች ወያኔ ምንም አፈር ብሉ። ከእናንተ ጋር እኮ ሀገር ብሎ መኖር እኮ የሚከብደው እኮ። ዘርፎ ከኢትዮጵያ ዘርፎ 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 የቀበሩትን የታንክ ታንክ ጥራይ፣ ናይ ታንክ ተተኳሲ ጥራይ ኣይኮነን። ታንክታት ነይሩ፣ ሚሳይላት ነይሩ፣ ኤቭሪቲንግ ነይሩ። እቲ ማንካን ኩባያን ዘብለኩም እኮ ካብ ዜሮ ኣይኮነን። ኣብ ግዜ ህወሓት ታንክታትን ካልእ ዓበይቲ ኣፅዋራትን ካብ ጎዳጉዱ ካብቲ ተዓቢጥሉ ዝነበረ ተወሲዱ እንተኢልካ፣ ኣብ ዘበንካ ድማ እተን ድሮናት ዝገዛእካለን ተለቂሕካን ተመርቂሕካን ድማ ባዕለን ኣብ ወደባት ናይ ኤርትራ ከም ዝኣተዋ ድማ ካብ ኣፍካ ሰሚዕናዮ። ስለዚ ኩልኹም ሓደ፣ ዝፈልየኩም የለን። ተተኳሽ ሻዕቢያ አግኝቶት ጭኖ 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 ወሰደው። እሺ። ሻዕብያ ድማ ዳኛ ይብሉን። ኣሜሪካ ይሰምዕ፣ ሰይጣን ይሰምዕ፣ ጅኒ ጃንካ ይሰምዕ። ሓዲኡ ናይ ኤርትራ መንግስቲ ብስሩ እውን ወይ ድማ ኢሳያስ እውን ዝድነቐሉ እሱ እዩ። ይኮነ እንዶ? ዒሕ ዝበለ ይተሓጎም ኢሉ ንሓያላት ዓድታት የለ፣ ንነፋፋት ዓድታት የለ፣ ካባና ብቁፅሪ ዝተሓተ እውን ኮይኑ ግን ብኒሕን ብትዕቢትን ንኹልና ኣንበርኪኽና። ኣታ ወታታታታ ኣበይ ትፈልጥዎ ደኣ እምበር ሻዕብያ ደኣ መምህር እንድዩ። ሻዕብያ ደኣ መምህር። ንሻዕብያ ደኣ ክትፀርፍዎን ከተዋርድዎ ትኽእሉ እምበር ገጢምኩም ክስዕርዎ እኳ ኣይትኽእሉን ኢኹም። እዚኣ ግን እቲ ሓቂ ካብ ገለገሊኦም ክትወፅእ ንሰምዓ ኣለና። It's just, it's history, history in the making. And ነዚ ኩሉ ታሪክ ድማ ሓተላ ካ ስለ ዘሎ በዚ ራእዩ። ብርጌድ ንሓመዱ ማለት TDF ማለት እዩ እንዳበሉ ኣብ ቅድሚት መፅዮም ብማይክሮፎን ነግሩና ነይሮም። ሕጂ ኢትዮጵያ በፂሖም ህዝቢ ትግራይ ከይረኣይዎም ምለሱ ኣለዉ። ካብዚ ዝኸፍእ ፕሮፓጋንዳ እንታይ ኣሎ? እንጌራ ከማያ ኣብ ዘዝበሰለትልካ ቦታ እንጌራኻ ምብላዕ እዩ። ዝኾነ ቃልሲ ክሪኦ ክኽእል ኣለዎ። እንታይ እዩ ዝፍጠር ዘሎ ሕጂ መሲልካ? መጀመርያ ዝኾነ ሓሳብ ዘለዎም ሰባት ኣለዉ፣ ቅኑዕ ይኹን ብዘይ። ሕጂ ኣብዚ ብርጌድ ንሓመዱ ይኹን ዋላ ነዚ ናይ ፍራንክፈርት ዝኸይድ ዘሎ ናይ ሕብረተሰብ ኤርትራን ሕብረተሰብ ትግራይን ናይ ምርኻብ ፕሮግራም ናቶም ናይ ብሄራውያን ኮይኖም ክገብርዎ ዝደልዩ ኣለዉ። ልክዕ ከምዚ በቃ ሕጂ ኣለዉ ሚድያታት ዝሓዙ። ና ነይሮም። ሕጂ ኢትዮጵያ በፂሖም ህዝቢ ትግራይ ከይረኣይዎም ምለሱ ኣለዉ። ካብዚ ዝኸፍእ ፕሮፓጋንዳ እንታይ ኣሎ? ብኣላይነት ተጋዳላይ ኢሳያስ ኣብ ዊልቸር ኮፍ ከም ትብል ተገይሩ። ስዒቡ ዝመፀ እዚ ሎሚ። ኢትዮጵያ ኣብ ዊልቸር ኮፍ ኢላ እዩ። እዚኣ ሓቂ። ኢሳያስ ኣፈወርቂ ኣብይ ንኢሳያስ ዘታለሎ ይመስልዎ። ግን ኢሳያስ ንኣብይ የታልልዎ። ኣብ ዊልቸር ከፍ ኣቢልዋ እዩ። ከም ትሪእዎ ዘለኹም እቲ ኩንነት ንሕና ምባል ኣየድልየናን እዩ። ናይ ኤርትራ ጉዳይ ባዕላቶም ክብልዎ እቲ ኩነታት እናበርሃሎም ይኸይድ ስለ ዘሎ ባዕላቶም ነቲ ጉዳይ ክዛረቡሉን ክናዘዙሉን ስለ ዝጀመሩ there is nothing we can say about this and ከም ጭቡጥ ነገር ጌርና ንውሰዶ። ንሳቶም ንሻዕብያ መስኪሮምሉ፣ ሓይሊ ናይ ሻዕብያ ብኩሉ መንገዲ ተዘሚሩሉ እዩ። ሕጂ ናብቲ ሰናይ ነገር ናይ ዓድና ክንከይድ ኢና። Let's go። ግድን እዩ፣ ካልቸራል ቦታና እዩ እኳ። ከም ሂስቶሪካል ሳይት ጥራይ ዘይኮነ፣ ኮላይ መስጊድ እዩ፣ ሃይማኖታዊ ቦታና እዩ። ሕጂ ኩሉ ንክልቲኡ እንዳማልአ ኢኻ ትዕቅቦ። ከም ዘለዎ ኸዓ ናብ ወለዶታት ዝሰጋገር ኮይኑ ኸዓ እቲ ናቱ ፋንክሽን ኣብ መጻኢ ኸዓ ሓደ ካብቲ ተበጻሒ ቦታ ኣብዚ ከባቢና ክኸውን ምዃኑ ፍሉጥ እዩ ማለት እዩ። መጀመርያ ምስጋና ክቐርብ ደሊ፣ ስለምንታይ ሓደ ካብቲ ፍርያት ናይ ሃገርና ማለት እዩ። ፍርያት ናይ ሃገርና ክንብል ከለና ናይ ሰብ ፍርያት ማለት እዩ። እዞም ትሪኦም ዘለኹም ዓቢ ኮንትሪቢዩሽን ዝገብሩ ዘለዉ፣ ኣስተዋፅኦ ካብ ዝገብሩ ዘለዉ ኣብቲ ናይ ሂስትሪ፣ ኣብቲ ናይ ዛንታን ኣብቲ ናይ ዕቃቤ ናይ ታሪኽን ናይ ኤርትራ እዮም። ስለዚ ቀጽሎ። እዚኦም ትሪእዎም ዘለኹም ኣብ መስጊድ ሰሓባ ዝበሃል ኣዝዩ ታሪኻዊ ቦታ ናይ ኤርትራ ኣብቲ ቦታ እቲ ኮይኖም ዝገበርዎ ሓደ ዓብዪ ናይ ቱሪስቲክ ኣትራክሽን ዓቢ ታሪኽ ዘለዎ ኣብ ካልእ ኣብ ኤሪሊንክ ከይድኩም ስምዕዎ፣ ኣብ ካልእ ግዜ ከምፃልኩም እየ እታ ቪድዮ። ቁሩብ ድምፂ ህስስ ስለ ዝበለትኒ እየ። ግን እታ ሕቶ ስምዕዋ፣ ኣዝያ ኣገዳሲ ሕቶ እያ። ኣጆኹም ጥራሕ ኢና ክንብል ደሊ። ከምኦም ከዓ ካልኦት ከዓ ፍርዩልና ንብል። ካልእ እንታይ ክብል ደሊ፣ እዚ ብዛዕባ ናይ ሚድያ ሕጂ መብዛሕትኡ ግዜ ንሕና ኣሰራርሓ ካብ ቅድሚ ዝመፀ እዩ። ሓደ ነገር ምስ ወዳእካዮ ኢኻ ትገልፆ። ኣብዚ ሕጂ ዘሎ ግን ወላ 1 ካብ 100 ሰሪሖም ከም 99 ካብ 100 ዝሰርሑ ገይሮም ይዛረቡ። ሕጂ እንተወሓደ ንሕና ሲ እዚ ግበር ኣሎ፣ እዚ ስራሕ ኣሎ ዝበለና ዘለካ መፅናዕትታት ኣሎ፣ ፕሮጀክትታት ኣሎ። እሱ ምስ ተወደአ ሓደ ነገር ክኸውን እዩ፣ ክግለፅ እዩ። ግን ኣብ መንጎ እውን ሓደ ሓደ ነገር ምግላፅ እውን ፅቡቅ ኮይኑ ይረኣየኒ። ስለምንታይ ነቲ ከምኡ ኣስፒሬሽን ዘለዎ፣ ነቲ ከምኡ ድሌት ዘለዎ ንዑ መተባብዒ ኸውን፣ ነቲ ሂስትሪ ክጠው ዝደሊ ከዓኒ ቁሩብ ክሳይ ገብሮ የዝሕሎ ማለት እዩ። ብርቱዓት እዮም እቶም ነዋሕቲ መልሓስ፣ ብርቱዓት እዮም ብዛዕባ ከምዚ። ስለዚ ኣብዚኣ ምናልባት እቲ ካይዳና ቁሩብ ልውጥ ተበልናዮ ርእይቶ ማለት እዩ። ብዙሓት መሳጊድ ከም ዝነበረ ኣብዚ፣ ብዙሓት እውን ብጥልያን ከም ትራንስፈር ከም ዝገበራ ማለት እዩ። ሓንቲ ካብዛ ወያነ ዝሽቁጡላ ዘለዉ ኢልካ ሽማ እኳ ሕጂ ረሲዐያ። ካብዚ ዝነበረት ንትግራይ ድኸደት ድያ? እወ፣ ማለት እዚ በቃ ዓባይቲ መሳጊድ እዮም ዝገልፅዋ። እዚ ኣብዚ ነዊሕ ገይሩ ሰብ። እዚ ሽም። ወሽም ነጋሽ እወ። ኣልነጃሲ ዝብሎ ዘለዉ፣ ነጃሲ ብዙሕ ትርጉም ከም ዘለዎ፣ ነጋሽ ድዩ፣ ነጃሲ ድዩ፣ እቲ ተርሚኖሎጂ ንባዕሉ ኣዛራቢ ኣብ ሂስትሪ። ኦኬ። ዝገልፁ። እቲ ክልተ ዓይነት። ነጋሽ ከም ሽም ክኸውን ይኽእል። ነጃሲ ከዓ ታክስ ኮሌክተር ማለት እዩ። ኦኬ፣ ካብ ግብሪ። ብዓረብ? ዋላ ብምንታይ? ነጃሲ እወ። ኦኬ። ብዓረብ። ታክስ ኮሌክተርስ ከም በዓል ኣዱሊስ ሰሪነን ሲቲ ስቴትስ እየን ነይረን። ኣዱሊስ፣ ቆሓይቶ፣ ከስከሰ፣ መተራ፣ ኩለን። ሲቲ ስቴት ኮይና ናታ ጋቨርነር ኣለዋ። ሓንቲ ጋቨርነር ተባሂሉ ዝፅዋዓላ፣ ዋላ ኣብ ሂስትሪ እውን ኣብ ኣዱሊስ ከም ዝነበረ፣ ኣብ ካልእ ሳይትስ ጋቨርነር ዝብል ስም ከም ዘየለ እዩ ዝጥቀስ ኣብ ሂስትሪ ማለት እዩ። ስለዚ ኣዱሊስ ኣዝዩ ስልጡን ጋቨርነር ከም ዝነበራ እውን ዝጥቀስ እያ ማለት እዩ። ኣብ ካልእ ጋቨርነር ዝብል ሽም ኣብ ሂስትሪ ንረክብ ኢና፣ ኣብዚ ከባቢና። ድሕሪ ከምኡ ኮይኑ ታክስ ኮሌክተር ተደኣ ነይሩ፣ ሲቲ ስቴት ተደኣ ነይራ፣ ኣልነጃሲ ከዓ ነዚ ከባቢ ዝውክል ኣብዚ ከባቢ ዝነበረ ታክስ ኮሌክተር ድዩ ነጋሽ ድዩ? ሸህ ድዩ? መፅናዕቲ ሂስትሪ ስለ ዝኾነ ብኤቪደንስ ክድገፍ ኣለዎ ክንብል ስምዒት ንዓይ ዓንቶ ይዛረብ ነይረ። እቲ ንምምፃእን ንምእታውን ድሕር ኮና ሸውዓይ ክፍለ ዘመን ንዛረብ ኣለና፣ ኣክሱማይት ኢምፓየር እዩ። ዓንቶ እውን ገሊፅና ነይረ። ኣክሱማይት ኢምፓየር ሓንቲ ሲ ኣውትለት ዝነበረቱ ኣዱሊስ እያ። ብመገዲ ኣዱሊስ እዩ ኩሉ ንጥፈታቱ ምስ ካልእ ዝራኸብ ነይሩ ማለት እዩ። ዓንቶ ምሳይ ዝነበሩ እውን ገሊፀሎም ነይረ። ኣብ ግዜ ኣክሱማይት ኢምፓየር ራብዓይ ክሳብ ሸውዓይ ክፍለ ዘመን ንኲናት ወፍሪ ክገብሩ ከለዉ ናይ ክሳብ 70 መራክብ ካብዚ ከባቢ ይብገሳ ከም ዝነበራ፣ 60 ካብ ካልኦት ዝተኣከባን 10 ኣብዚ ከባቢና ዝተሰርሓ መራክብ ምዃነን ይጠቅስ ማለት እዩ። ክሳብ ከምኡ ዓይነት ስልጣነን ሓይልን ዝነበሮ ከባቢ እንድሕር ደኣ ኮይኑ፣ እቲ ከባቢ ኣዱሊስ ዓቢ ጽልዋ ዝነበሮ ንኣክሱማይት ኪንግደም እዩ ማለት እዩ። ስለዚ ኣብቲ ግዜ እቲ ከዓ ምስልምና መጺኡ ንብል እንድሕር ኣለና። እሞ ካብ ጅዳ ጃልባ ተኻርዮም ሰሓባ ናባና ተደኣ መጺኦም ሲ፣ ኣብዚ ካብ ፊት ንፊት ዘሎ ባሕሪ ኮስትስ እዮም ክሰግሩ ዝኽእሉ እምበር፣ ነዚ ገማግም ባሕሪ ሰጊሮም ናብ ከበሳታት ክኸዱ ግን እታ ዘረባ ኩላ ሎጂካል ክትሓስቦ ከለኻ፣ ምስልምና መሓመድ ካብ ስዑድያ እንድሕር መፂኡ ነይሩ፣ ብኤርትራ ገማግም ባሕሪ እዩ ገይሩ። ምናልባት ግን ኢትዮጵያውያን ኢትዮጵያን ኤርላይንስ ነይሩ ከይብሉና እየ ዝፈርህ። ኢትዮጵያን ኤርላይንስ ስለ ዝነበረ እቲ ኤርፖርት ኣብ ኣክሱም እዩ ነይሩ ኢሎም ምናልባት እታ ታሪክ ብኸምኡ ከይጠውይዋ። ምክንያቱ እቲ መስጊድ፣ ኣገዳሲ መስጊድ ኣብ ትግራይ ዝኾነሉ ምክንያት ኩሉ there is no logic to it። ካብ ስዑድ ዓረብ ሃዲሞም ተመፂኦም ኣብቲ ገማግም ባሕሪ እዮም ክመፁ ዝኽእሉ፣ ማስ ቱሪስትስ ነይሮም ክሳብ ውሽጢ ክኸዱ። ስለዚ again እዚ ታሪክ ናይ ኤርትራ ክሳብ ክንደይ ተሰሪቑ ከም ዘሎ፣ ክንዲ ምንታይ ኤርትራ ከም ሃገር ንኸይትቐውም ዝደልይዎ ወይ እውን ከጥፍዋ ዝደልዩ ብምሉእ እቲ ታሪክ ናቶም ኣብ ኤርትራ ዝተመርኮሰ ስለ ዝኾነ፣ ኢምፓየር ነርና፣ ንግስነት ነርና እንተኢሎም፣ ኣብ ኤርትራ ዘሎ እቲ ዝዓበየ ኣገዳሲ ክፋል እዩ። ኩሉ ዝኾነ ይኹን ንግስነት ኣብ ጥንቲ ብወደብ ገይሩ እዩ ዝኸይድ ነይሩ። ስለዚ እታ ወደባት ኣፍደገ ባሕሪ ኤርትራ ክሳብ ዝኾነ፣ that's why እቲ ኤርትራ ዝብል ሕልሚ ዘለዎም፣ ኩሉ እቲ ታሪክ ናቶም ምስ ኤርትራ ዘተሓሓዞ፣ እቲ ታሪክ ናቶም ሓቅነት ክመስል እንድሕር ኮይኑ፣ ምስ ግዜ ምስ ኤርትራ ዘለዎ ርክብ ምስ ዝረጋገፅ ጥራይ እዩ። ስለዚ ኤርትራ ኣገዳሲ ናይ ታሪክ ቦታ ከም ዝኾነ መመሊሱ ዝበርሃልካ እዩ። ብዙሕ ሳይንቲፊካዊ ርድኢት እውን ኣየድልየካን እዩ፣ ኮመን ሰንስ ስለ ዝኾነ። ናይ ፕሮፌት መሓመድ ተኸተልቲ ሃዲሞም ድሕሪ መፂኦም ነይሮም። ሃዲሞም ዝመፁ ዘለዉ ኣብቲ መጀመርያ መሬት ዝረኸብዎ እዮም ኮፍ ክብሉ ዝኽእሉ እምበረይ፣ ናብ ኣኽሱም ብፍሉይ መንገዲ ዝኸድሉ ምኽንያት ወይ እውን ገለ ካልእ ክህሉ ይክእልን እዩ። በቲ ኮይኑ በቲ፣ ዋላ እውን እቲ ናይ ሃይማኖት ትራዲሽን እንተሪኻዮ፣ እቲ ምስልምና ኣብቲ ከባቢ ገማግም ባሕሪ ሰረት ዘለዎ እንድሕር ኮይኑ፣ ገለ ክፋል ናቱ ኣብ ኤርትራ ከም ዝነበረ። ስለዚ እዛ መስጊድ ሰሓባ ትበሃል ቢግ ሂስቶሪካል ቦታ ክኸውን ከም ዝኽእል ይርድኣኒ እዩ። ምስ ግዜ ድማ ብዙሕ ስራሕ ክግበረሉ ዝኽእልን ዓቢ ናይ ቱሪስት ኣትራክሽን ክኸውን ከም ዝኽእልን፣ እዚ ድማ ንሕና ኤርትራውያን ኢና ንዑ ክንጉስጉስ ዘለና። ንቐጽል ኣብዚኣ። ብምውዳድ እዩ። ክንደይ ግዜ ክወስድ ይኽእል? ናይ ብሓቂ ኣብ ዝበጻሕ በጺሕና ዲና? ኣብ ደገ ዘለዉ ዜጋታት ዘለዎም ተገዳስነትን ንቕሓትን መዳርግቲ የብሉን። ሕጂ ግን ዘይተዋደደ ሃዋህው፣ ዘይተዳለወ ከባቢታት ይኹን ምህለ ዝግበሮም ዝግበርዎ እየ ትብል ኢኻ። ከምኡ ዝኸውን ኣይኮነን። ስለዚ ንገዛእ ርእሱ ነቲ ናይ ወፍሪ መደባትና ንሓዋሩ ካብዚ ዘለናዮ ናይ ሳብሲስተንስ ቁጠባ ኣውፂኡ ናብ ኣዝዩ ኢንዱስትሪያዊ ዝኾነ ናይ ምስናዕ ደረጃታት ዘሰጋግረና እሞ ብቕዓት ዘለዎ ቁጠባ ኣብ ዘይብሉ ደረጃ ኣብፂሕና ኣለና ክንብል ምእንቲ፣ እዞም መደባት እዚኣቶም ኣንፈት ንሃቦም እሞ በዚ መንገዶም ክዋስኡ ይኽእሉ እዮም ኩላቶም። ኣብ ውሽጢ ሃገር ዘሎ ሰብ እውን ኣብኡ ኣትዩ ዘይሰርሓሉ ምኽንያት የለን። ግን ቅድም ክዋደድ ክኽእል ኣለዎ። ክትፍትን ዕድልካ ርአ እናበልካ ኣይተብልን ኢኻ። መርሓ ክትህብ ኣለካ። ዝድለ ዘሎ እዚ ሕጂ ድጎማ ድጎማ ዝበሃል ዘሎ ንገዛእ ርእሱ ሓደ ምናልባሽ ከይተጠቕሰ ክሓልፍ ዘይብሉ ናህና ባንካዊ ኣገልግሎታት ከ እንታይ ይመስል? ኣብ ምንታይ ደረጃ ኣሎ? ንኸምዚኦም ዝኣመሰሉ ወፍርታት ቅድሚ ሕጂ እተገብረ ፈተነታት ኣብ ምንታይ ደረጃ ኣሎ? ንግዳዊ ባንክ ኣሎ፣ ናይ ልምዓት ባንክ ኣሎ፣ ሓደ ኣሎ፣ ሓደ ኣሎ፣ ብዙሕ ነገራት ተምጽእ ትኽእል እያ። እዚ እውን ንገዛእ ርእሱ ምስ ዘሎ ቀጻሊ ጸቕጢ፣ ቀጻሊ ማሕለኻታት ናይ ደገ ክሳብ ክንደይ ነዚ ከምዚ ዝኣመሰለ ወፍሪ ናብ ዝተፈላለየ ዓውድታት ከተባብዕ ይኽእል ዝበሃል እውን ጎሲኻዮ ዝሕለፍ ኣይኮነን። ባንካዊ ኣገልግሎታት ማዕረ ማዕረ ዝተፈላለየ ናይ ወፍሪ ፖሊሲታት እውን ተሰማሚዑ ከይድ ስለ ዘለዎ፣ ነዚ እውን ግቡእ ባይታ ክፍጠረሉ ይኽእል ኣሎ። እቲ ሃዋህው ከም ታሪኻ እቶት ትገብር ስለ ዝኾነ፣ ወደብ ብውሽጣዊ ዓቕሙ ሕጂ በዚ ርእሲ ምድሪ መካይን ጠጠው ኣቢልናሉ ዝመጻና፣ ነቲ ባሕሪ እንዳመልአ እንታይ ይገብሮ ኣሎ? ካብ ደጎሊ በዚ ጎርጉሶም ዓበይቲ ኮራል እንዳምጸ መሬት እንዳመልአ እንዳደግደገ የካርዮ ኣሎ። ስለዚ ኩባንያ ዕደና ቢሻን ኣስመራ ማይኒንን ነቲ መሬት ተኻርዮሞ ኣብ ወርሒ ክሳብ 200,000 ዶላር ኣታዊ ይገብሩ ኣለዉ ማለት እዩ። እወ፣ ብኽራይ ጥራሕ። እቲ ካልእ ዘለዎም ኣብ ኔው ውዑል ካልእ እዩ። ኣብዚ ግን ኣብ ወደብ ጥራሕ ምስ መጹ ናይ ክራይ መሬት ብኸምኡ ከፍሉ፣ ክጸዓንን ክራገፍን ከሎ ከኣ ነቲ ናይ ምጽዓንን ምርጋፍን መሳለጥያታት ናተን ኣታዊ ኣለወን። ኩሉ ኣብ ወደብ ዝግበር ንጥፈታት ይብዛሕ ይውሓድ ብናይ ወጻኢ ሸርፊ ኣታዊ ኣለዎ። ከምዚ እንዳገበረ ኣብ ምምላእ ካዝና ወይ ምምላእ ቁጠባ ናይ መንግስቲ እጃሙ የበርክት ኣሎ ንብል ኣለና። እዚኣ ፊኖ ተጠቅሰና ዘላ፣ እዚኣ ፊኖ እያ። ብኺና እውን ናይ ቱርኪ መርከብ ኣላ ሓንቲ። ኣብዚ ወደብ ናይ ብሓቂ ለብዘበን ብፍላይ ኣብዚ 2024 ብዘይ ዕረፍቲ ሰሪሑ እዩ እዚ ወደብ እዚ። ከምቲ ጸላእትና ድብልዎ ኣይኮነን። ወደብ ባጽዕ ኣይሰርሕን እዩ፣ ገለመለ ዝበሃል ኣሎ። እዚ ግን ንዓና ሽምና ንምድዋን ድብልዎ እምበር፣ ወደብ ባጽዕ ከም ለዘበንን ዝሓለፈ ዓመትን ገሩ ኣይሰርሐን። ከም ሓደ ጎረሮ ወይ ትንፋስ ናይ ህዝቢ ኤርትራ ኮይኑ ኸኣ ኣብዚ ሕጂ እዋን 100 ካብ 100 እቲ ዘድሊ ቀረብ ናብ ሃገርን ንደገ ዝስደድ ዘለና ሰደድ እናገበርና ኣብ ንጡፍ ስራሕ ተጸሚዱ ይርከብ ኣሎ። ከምዚ ንሪኦ ዘለና ከኣ ኩሉ መሳለጥያታት ናይዚ ትካል ተዋፊሩ ብግብሪ ይሰርሕ ኣሎ ማለት እዩ። ተስፋ እዩ ዝህበካ። ናይ ብሓቂ ኣብ ናይ ተስፋ መድረኽ ኣቲና ኣለና ክበሃል ከሎ ዘረባ ጥራይ ኣይኮነን። ብፖለቲካ ይኹን ብቁጠባ ይኹን ኤርትራ ኣብ ኣገዳሲ መድረኽ ኣትያ ከም ዘላን ነዚ መጀመርያ ኣብ ደገ ዘለኻ ህዝቢ፣ እቲ ኣብ ኤርትራ ዘሎ ህዝቢ እንኳዕ ኣብዚ ኣብቅዓካ፣ ምሉእ ይግበሮ፣ መፈጸምቱ የርእኻ ክንብል ከለና፣ ደገ ዘለኻ ድማ መዓንጣኻ ሸጥ ተብለሉን ምድላዋትካ ተዋድደሉን ግዜ እዩ። ዓበይቲ ውሳነታት ክመጽእ ከም ዝኽእል ግምት ኣለና ኣነ። ምኽንያቱ ሓደ ካብቲ ነጸብራቕ ናይ ቁጠባ ጽቡቕ ከም ዘሎ ወደብ እዩ። ወደብ ይንቀሳቐስ ኣሎ፣ ጽቡቕ ዝኾነ ስራሕ ይስራሕ ኣሎ እንተተባሂሉ፣ ኦልሬዲ እቲ ናይ ፖርት ምንቅስቃሳት ነቲ ቁጠባ ዘተንባህልካ እሱ እዩ። ስለዚ ኤርትራ ኣብ ጽቡቕ መድረኽ በጺሓ ኣላ። ደገ ዘለኻ ድማ ዓቢ፣ ዓቢ፣ ዓቢ ሓላፍነት ኣለካ። ነቲ ተበጊሱ ዘሎ ጉዕዞ ናብ ዝለዓለ ሓደ ናህሪ ክትውስኸሉ፣ ናብ ዝለዓለ ዕቤት ክትወስዶ ድማ ሓላፍነትኪ እዩ፣ ሓላፍነትካ እዩ። ስለዚ መጀመርያ እንታይ ሒዝካ ተዳሊኻ ኣለኻ? ብኸመይ ተዳሊኻ ኣለኻ? እንታይ እዩ ናተይ ግደ ክኸውን ዝኽእል? እንታይ ከበርክት እኽእል? ዝብል ዘረባ ኣብ ሓንጎልና ክኩሕኩሓና ክኽእል ኣሎ። መዓልታዊ ድማ 10 ደቂቕ ድዩ 1 ሰዓት ድዩ 2 ሰዓት ፕላን ሒዝና ወረቐትና ሒዝና ምፅሓፍ ንጀምር። What are you going to do? እንታይ ኢኻ ክትገብር ፅባሕ ንግሆ? እንታይ ኢኺ ክትገብሪ? እንታይ ፕሮጀክት ናትኪ? ሆቴል ናትካ፣ ትካል ናትካ፣ ጀርዲን ናትካ፣ ፋብሪካ ናትካ ኣበይ ቦታ ኢኻ ክትገብሮ? ምስ መን ኮንካ ኢኻ ክትገብሮ? ብኸመይ መንገዲ ኢኻ ክትገብሮ? እንታይ ዘድልየካ? ዋላ ሕልሚ ክመስለኩም ይኽእል እዩ፣ ግን think about this። ምሕሳብ ክትሓስብ ተጀሚርካ እቲ ሓሳባት ዝመፀካ ግዜኻ ድማ ኣብ ዘይከውን ዓጀውጀው ካብ ዝኣቱ ኣብ ከምዚ መደብ ፕላናት ክትገብረሉ ክትሰርሓሉ ተጀሚርካ ኩሉ ነገር ክብፃሕ ይኽእል እዩ። ኣጆና ሸጥ መዓንጣና። እቲ ኩነታት ድማ ናብ ፅቡቅ ገፅና እዩ ዝኸይድ ዘሎ። ምሉ ይግበሮ። ንሕና ድማ እቲ ዘሎ ከነምፃልኩም ኢና። ኤሪሊንክ ድማ ካብ ልቢ ካብ ልቢ ካብ ልቢ የመስግነኩም። Thank you። ላይክ ግበሩ፣ ሰፖርት ግበሩ፣ ደገፍኩም ሃቡ እናበልና ናይ ሎሚ ምስዚኣ ፍልይቲ ስነ ጥበባዊት ስራሕ ክገድፈኩም እየ። ኣረንቴልካ ሎሚ መዓስ ኮይኑ ዋዛ ተፋሊምካ እንዲኻ ብብረት መፍራሳ ስዒርካዮ እንዲኻ ብውሽጥን ብደገ ሓቂ ናትካ ዓቢ ኣነ በል ተሓበን ኣንታ ሓደ ልቢ ኩሉ ናትካ ዓቢ የብሉን ኣበሳ ጓዝል ከም ኣንበሳ ኣንታ ኤሪትራዊ ጸበባ መርሃዊ የብሉን ኣበሳ ጓዝል ከም ኣንበሳ። ጎይታ ገድሊ ኣንታ ጎይታ ፍናን ኣነ እንቴልካስ ኣይኮነን ምትዕናን ዘንጊ ፍትሒ ዘቕንዓካ ካብ ምቕናን ኣነ የበል ኣንታ ንእኻሳስና ጎይታ ገድሊ ኣንታ ጎይታ ፍናን ኣነ እንቴልካስ ኣይኮነን ምትዕናን ዘንጊ ፍትሒ ዘቕንዓካ ካብ ምቕናን ኣነ የበል ኣንታ ንእኻሳስና ኣንታ ኤሪትራዊ ጸበባ መርሃዊ የብሉን ኣበሳ ጓዝም ከም ኣንበሳ።